ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አቡየ ካህናት ወአበየ ዲያቆናት ዑራን ሳይርጎ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኩሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። እዛ ሰዓት እዚኣ ምንባር ስጋ ጐይታና ኢየሱስ ክርስቶስ ኣብ መቓብርን መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነ ከም መወዳእታ ግዜ ዕድመ ሰብ ትቑጸር። ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጐይታና ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣሎና። ሰዊርናን ረዲኡናን ሓሊውናን ኣቕሪብናን ተቐቢልናን ተማቕውናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሕና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዝሕ እግዚኣብሔር ኣምላኽና ንልምኖ ኣለና። ኦ ጐይታና እግዚኣብሔር ኩሉ እትሕዝ ኣቦን ጐይታና ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጐይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጐይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዝዘልና። ተመንን ዕንቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሃና እምበር ናብ ፈተና ኣይተእትወና። ሓደ ወድኻ ጐይታና ኣምላኽናን መድሓንናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ ምሕውም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ዓለምን ኩሉ ሰዓት ንዘለኣለም ዓለም ኣሜን። ናይ ንስሓ መዝሙር መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኰንካ ትርከብሲ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእውን ጥበብ መሃረኒ። ምእንቲ ክጸርስ ምዕዛዝ ኣጽርየኒ፣ ካብ በረድ ክጸዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳት ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ ኣምላኽ ምድሓነይ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጐይታየ ኣፈይ ምስጋና ክነግር ሰናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምርዓድ ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ፣ ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ቃለ ህይወት፣ ቃለ ህይወት የስምዓልና። ኣቦና መምህር ተኽለማርያም መዛሙር ክትዓድሉልና። ሕራይ ኣቦ መጌታ። መዝሙር 130 ኣይነ ዓለም 131፣ መኣዛ 132፣ መዘነት 133፣ ትምኒት 134፣ ኣነ ክወስዳ እየ፣ 137 ኣቦይ መርጌታ፣ 138 ኣቦይ ቀሺ፣ 141 ኣይነ ዓለም እንደገና፣ 142 መኣዛ ቅዱሳን ይመስለኒ፣ መኣዛ፣ 146 ረዘነት፣ 147 ትምኒት፣ 148 ኣቦይ መርጌታ። ሕራይ፣ ቃለ ህይወት የስምዓልና። ኣሜን። መዝሙር 148። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብርሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ንኹልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም ፈረይቲ ኣዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡ ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን፣ ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅዱሳተ ስብሐት ይከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ባረኾ፣ "ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዓይንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ቃለ ህይወት፣ ቃለ ህይወት የስምዓልና ኣቦና። ክፍልታት ጸሎት፣ ኣይነ ዓለም። እሺ፣ ሰላም፣ ከመይ ውዒልኩም? ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፎ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግን ነፍሰይ ግና ጌና ኣብ መሬት ትነብሪ ካብ ሃለኽስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ንስሓ፣ ኦ ኣምላኸይ መሓረኒ ኣድሕነኒ እንዳበልኪ ተማህፀኒ። ስብሃት ለኣብ ወልድ መንፈስ ቅዱስ። መዋእል ሰብ ዘይውዳእ፣ መኣዛ ቅዱሳን። ሕራይ፣ ክብሪ ንኣምላኽ ይኹን። ከመይ ኣምሲኹም ኩልኹም ኣቦታተይ ኣሕዋት? መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ካብ ቅድሚ እቲ ሓቀኛ ምስ ዝቃላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልትነት ዕዳን ስጋን ስጋኺ ከለኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዝፈርሕ ፍርድኻ እስንብድ፣ ነቲ ዘለዓለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ክብሪ ንኣምላኽ ይኹን። የቐንየለይ መምህር ሓወይ። ቃለ ህይወት የስምዓልና። ኦ ንጽህቲ ድንግል ረዘነት። እሺ፣ ከመይ ውዒልኩም? ኦ ንጽህቲ ድንግል፣ ናብ ባርያኺ እቲ ቁልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳብ ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምኒ ኣላይት ኣደን ኢኺ። ኣደ ምንጪ ህይወተይን ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ኦ ጎይታ፣ በዛ ለይቲ እዚኣ ንዓሞ። ትምኒት። እሺ፣ ከመይ ኣምሲኹም? ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ መግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ፣ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ውሉድ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እሞ መሓረኒ፣ ንነፍሰይ ኣድሕና እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረንን። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም ትነብር ዘለኻን ኣቦን ወድን መንፈስ ቅዱስን፣ ንዓኻ ምስጋና፣ ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣሜን። ኦ ልኡል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ዘንቱ። ኣሜን። ውዳሴ ስሉስ ቅዱስ ማማ ሆም ኣይፎን ኢላ ደላ። መምህር ሳራ። መምህር ሳራ፣ ኦኬ። እሺ፣ ቴንክ ዩ። ሰላም ቤተሰብ መድኃኔዓለም፣ ከመይ ውዒልኩም? ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሃረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሃረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሞታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ምስጋና ንኣብን ወልድን መንፈስ ቅዱስን። ኦ ጎይታ መሃረና። ምስጋና ንኣብን ወልድን መንፈስ ቅዱስን ዘለዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለና። ኦ ጎይታ ንሕሙማት ህዝብኻ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና። ልማኖና ከኣ ተቐበለልና። ክብርን ምስጋናን ብፍጹም መዓርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና። ኦ ጎይታ መሓረና። ኦ ጎይታ ባርኸና። ኦ ጎይታ ብቑዓት ግበረና ምስጋና። ከምዚ ኢልና ክንጽሊ፣ ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቕሪ ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ናብ ጎይታ ለምነልና። ኦ ቅድስት ድንግል ማርያም ወላዲተ ኣምላክ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጸጉና ለምና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርኒ። መእተዊ ጸሎት ሃይማኖት። ዓይነ ዓለም። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ዝኾንኪ፣ ኦ ቅድስቲ ድንግል ወላዲት ኣምላኽ፣ መድኃኔ ዓለም ስለ ዝወለድክልና መጺኡ ኸዓ ነፍስና ስለ ዘድሓነ ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን ዕርፍቶም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ክብሪ ንኣምላኽ ይኹን። ብሩኽ ምሸት። ጸሎት ሃይማኖት ኣቦይ መርጌታ። ቃለ ህይወት የስምዓልና። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ። ሰብ ኮነ። ሰብ ኮይኑ ድማ ኣብ ዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መባል ሳልሳይ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማያት ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን፣ ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት እውን ንኣምን። ትንሳኤ ሙታንን ንዘለዓለም ዓለም ዝመጽእ ህይወት ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ክሪያላይሶን፣ ክሪያላይሶን፣ ክሪያላይሶን። ላይሶን፣ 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 ክሪያላይሶን፣ ክሪያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ፣ ቅዱስ። ሳሙኤል። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ጐይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቅናን ብጀካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስዉርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ጐይታ ይቕረ በለልና። ጐይታ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ አኮ በከመ አበሳነ። ኦ ጐይታ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኩሉ ህዋሳትና ዝሓጣእናዮ፣ ንስኻ ርሕሩሕን መፍቀሪ ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀሪ ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት እትመላእኻን ርሕሩሕን፣ ነቶም ኣነ ዝቐደመዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጐይታ ብቑዓት ግበረና፣ ብምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኹም ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። ኣሜን። ቃለ ህይወት፣ ቃለ ህይወት የስምዓልና ኣቦና። ኩልኹም ህዝበ እግዚኣብሔር ነዚ ቅድስቲ ቤተ ክርስቲያን ትህቦ ናይ ዓርቢ ጸሎተ ሰርክን ከምኡውን መጽናዕቲ መጽሓፍ ቅዱስ ብኣንቃድዎን ብጥብኣትን ትከታተልዎ ዘለኹም ልዑለ ባህሪ ፈጣሪና ኣምላከ ቅዱሳን ክሳብ ሰዓት እዚ ብደሓነ ሰላም ዓቂቡ ኣብዚ ቅዱስ ኣገልግሎት ክንጋባእ ቅዱስ ፈቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጻሓዮ። ኩልኹም ህዝበ እግዚኣብሔር ነዚ ቅድስቲ ቤተ ክርስቲያን እትህቦ ስራሕኩምን ግዜኹምን ኣወሃሂድኩም ብኣንቃድዎን ብጥብኣትን ትከታተልዎ ዘለኹም፣ ከምኡውን ሕጂ ኦንላይን ዘየለኹም ኣብ ዝጠዓመኩም ግዜ ብጥብኣት ትከታተልዎ ኩልኹም ትብሕቡእ ዝርኢ እግዚኣብሔር ኣምላኽና እሴተ ጻድቃን ዓስበ ትሑታን ይኽፈልኩም ትብል ቅድስቲ ቤተ ክርስቲያን። ኩልኹም ህዝበ እግዚኣብሔር ንኹሎም በዚ ሰዓት እዚ ኣብ ጸበባን ኣብ ጸገምን ኣብ ሽግርን ዘለዉ ከም ፍቓድ እግዚኣብሔር ክንዝክሮም ዘክርዎም ስለ ዝበለና ክንዝክሮም እግዚኣብሔር ይደግፈና። ናብ ራህዋ ሰላም ይሃቦም። ኣብ ቤት ማእሰርቲ ዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ እግዚኣብሔር ዘስተውዕል ኣእምሮ ይሃበና። ናይ እግዚኣብሔር ቅዱስ ፍቓድ ኮይኑ እንሆ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ብሰላም ጀሚርና ብሰላም ፈጺምና ኣለና። እዚ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ 16 ምዕራፋት እዩ ዘለዎ። ዕለት 5 ጥሪ ብግእዝ፣ ዕለት 13 ጥሪ ብፈረንጂ ናይዚ ዓመት ዚና ጀሚርናዮ። ኣስታት 6 ወርሒ ጌርና ኣለና ማለት እዩ። ምኽንያቱ ኣብ ሰሙን ሓንቲ ግዜ እንድሕር ንጥቀም ኮይንና ኣብ ወርሒ ኣርባዕተ ምዕራፍ ኢና ንርኢ ማለት እዩ። ልዕሊ 5 መዓልቲ ዝኾነ ብኩራት ዝተረዳእኒ ዝተመዝገበ ማለት እዩ ኣለና። ልዕሊኡ እውን ክኸውን ይኽእል እዩ። ካብቲ ዝዘከርክዎን ዝዘመዝገብክዎን ዓርቢ ስቕለት ዓርቢ ስለ ዝነበረ ናይ ትንሳኤ ናይ ዓርቢ ስቕለት ኣገልግሎት ስለ ዝነበረና ኣገልግሎት ኣይነበረናን። ጽባሕ ትንሳኤ ዘሎ ሰሙነ ፋሲካ ናይ ንግሆ ኣገልግሎት ስብሃተ ሰርክ ስለ ዝነበረና፣ ዋዜማ ናይ ዓመታዊ ንግደትና፣ ከምኡውን ብተፈላለየ ምኽንያት ልዕሊ 5 መዓልቲ ብኩራት ነይርና። ብዝኾነ ነዚ መጽሓፍ እዚ ብሰላም ጀሚርና ክንውድእ ዝረዳእና ናይ እግዚኣብሔር ቅዱስ ፍቓድ ይኹነልና። ሓውና መምህር ተኽለ ማርያም ከምቲ ኣብ ነፍሲ ወከፍ ምዕራፍ እናጸመቑ ዘቕርቡልና ዝነበሩ፣ ሕጂ ኸኣ ናይ ብምሉእ እቲ ምዕራፍ ጸሚቖም ከቕርቡልና እዮም። ንሕና ኸኣ ከመይ ጌርና ምስ ኣንበብናዮ ሓደ ምዕራፍ ሓደ መጽሓፍ ከመይ ጌርና ጽማቕ ከም ነቕርብ እውን መምሃሪ ወይ ኣብነት ክኾነና ይኽእል ኢለ ይኣምን። ስለዚ ኣውደ ምሕረት ንመምህር ተኽለ ማርያም፣ ንሓውና መምህር ተኽለ ማርያም መንፈስ ቅዱስ ዝዛረበሉ ንጉባኤ ዝጠቅም ኣንደበት ክህቦም፣ ንኹላህና ኸኣ ዝሰምዓ ናይ ኣእዛን መንፈስ ዝዓቁር ጦጦ ልቢ ዘተግብር ሰናይ ሕሊና ክወሃበና ናይ እግዚኣብሔር ቅዱስ ፍቓድ ይኹነልና። ኣውደ ምሕረት ንሓውና መምህር ተኽለ ማርያም። ኣሜን። ኣቦ ሙሉጌታ። ካህናት ኣቦታተይ ካብ ሓጢኣተይ ፍትሑኒ። ኩልኹም ተሳተፍቲ ናይዚ ጉባኤ እዚ ከዓ ኣብ ጸሎትኩም ዘክሩኒ። ከምቲ ኣቦና ብሙሉጌታ ዝበልዎ፣ ሕጂ ሎማዓንቲ ነተን ጽማቕ ኢና ክንርኢ፣ ርኢናዮ ኢና ኩሉ። ሕጂ ጥልቕ ኢልና ንርእን ኢና፣ ግን ካብኣተንሲ እታ ቀንዲ ቨርስ ዝኾነት ብኣኣ ተመርኪስና ክንርኢ ኢና። ኣምላኽ ሓግዘና። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ምዕራፍ 1 ሃዋርያ ጳውሎስ ወንጌል ኣምላኽ ንኽሰብኽ ከም ዝተጸውዐ ይነግረና ማለት እዩ። መን ምዃኑ እውን ይገልጽ። እሱ ባርያ ክርስቶስ ምዃኑ እዩ ዝብል። ክርስቶስ ኣብ ቅዱስ ጽሑፋት ተነቢዩ ከም ዘሎ፣ ንሱ ዘርኢ ዳዊት ምዃኑ፣ እዚ ከዓ እቲ ዘርኢ ዳዊት ዘብሎ ዘሎ ከዓ ትሕት እምነት ወይ ከዓ ናይ ትምህርተ ክርስቶስ ይበሃል። እኳ ደኣ እንተኾነ ወዲ ኣምላኽ ምዃኑ ግን እቲ ከዓ እቲ ልዑል እምነት ወይ ከዓ ትምህርቲ ክርስቶስ ንብሎ ማለት እዩ። ናይ ወዲ ክርስቶስ እዩ፣ ናይቲ መለኮታዊ ህይወት ማለት እዩ። ከዓ ዳዊት ወዲ ዳዊት እዩ ከዓ ንብሎ ናይቲ ስጋዊ ውልድነቱ ማለት እዩ። ጳውሎስ ናብ ሮሜ ክመጽእ ከም ዝደለየ ይሕብረና። ኩሉ ግዜ ሓርፋን ነይርዎ ናብኡ ክኸይድ። ወንጌል ክርስቶስ ንዝኣምን ዘበለ ሓይልን ድሕነትን የምጽኣሉ ይብል። እቶም ጻድቃን ብእምነት እዮም ዝነብሩ። ሓጥኣን እቶም ብፍርሃት፣ ብህርፋን ወይ ከዓ ብቕንኢ፣ ብተንኮልን ከምኡውን ብከም ግብረ ሰዶም ዝኣመሰለ እኩያት ስርዓታት ኣምላኽ ክወርዶም ከም ዝኾነ፣ መቕጻዕቲ ከም ዘይተርፎም እዩ ዝነግረና ማለት እዩ። እዚኣ እታ ናይ ምዕራፍ 1 እያ ማለት እዩ። ምዕራፍ 2 እቶም ንኻልኦት ዝፈርዱ ንባዕላቶም ሕጂ ፈርድ ከም ዘይብልና እዩ ዝብለና። እቲ ስነ ምግባራዊ ኣተሓሳስባ ዘጽንዕ ሰብ ነቲ ናይ ኣምላኽ ሰናይ ተጻዋርነት ከምኡውን ዓቕሊ እዩ ዝጽበዮ፣ ዝጸብጽብ ወይ ከዓ ብኡ እዩ ዝግምቶ። ብትሕትና ድማ ካብ ንስሓ ይቁጠብ ይብል። ኣምላኽ ስነ ምግባራዊ ስርዓት ዘዘውትሩ ሰባት ክፈርዶም እዩ። ምክንያቱ ናብኡ በቲ ናይ ኣምላኽ ኣይኮኑን ዝኸዱ። ከመይሲ ግብርታቶም ካብቲ ፍጹም ስርዓታት ኣምላኽ ዝረሓቐ እዩ። ኣምላኽ ነቶም ሕጊ ዝሰምዑን ንዘይሰምዑን ኣብ ፍርዲ ኣድልዎ የለን። ኣድልዎ ኣምላኽ ከም ደየለ ኩላትና ሓደ እዩ ዝብፅሓና ማለት እዩ። ምክንያቱ እታ ምዕራፍ 1 እንታይ እያ ትብል? ኣሕዛብ ሓጥኡ ይብል። ምዕራፍ 2 ከዓ ኣይሁዳውያን ሓጥኡ። ምዕራፍ 3 ከዓኒ ኩሉ ሓጣእ እዩ። Gentiles are sinners, Jews are sinners and all of us are sinners እንዳበለ እዩ ዝቕፅል ማለት እዩ። ኣሕዛብ ንርእሶም ሕጊ ብምዃን ብዘፈጥሮም ብመሰረት ሕጊ እዚ ክመላለሱ ይኽእሉ እዮም። ኣይሁድ በቲ ሕጊ ይምክሑ ነበሩ፣ እቲ ሕጊ ግን ስለ ዘይሓለውዎ ይኹንኖም ነበረ። ግዝረት ልቢ ማለት ብመንፈስ ካብ ግዝረት ስጋ ላዕሊ ኣገዳስነት ኣለዎ። ምክንያቱ ናይ ግዝረት ስጋ ዋላ ሓንቲ ይጠቅም እዩ። እቲ ሕጊ ከዓ ኣሎ፣ ግን እንድሕር ዘይትጥቀመሉ ኮንካ ዋላ እውን ብምሉእ ብምሉእ ክትገብሮ ስለ ዘይትኽእል ከድሕነካ ኣይክእልን እዩ ይብለና። ምዕራፍ 3 ኣይሁድ ረብሓታት ነበሮም። እዚ ረብሓታት ከዓኒ ቀዳምነት ዝተዋሃቦም ንሱ እዩ ነይሩ። ኣምላኽ ካብኦም ይመጽእ። እቲ ናይ ኣምላኽ ውህበታት ንዓኣቶም እተወፈየ እዩ ነይሩ። ገሊኦም ኣይሁድ ብዘይ እምነት ብምንባሮም ተኣማንነት ኣምላኽ ዋላ ሓንቲ ጽልዋ የብሉን ማለት ኣይኮነን። ሓጢኣት ደቂ ሰብ ጽድቂ ኣምላኽ የርኢ እዩ። ምክንያቱ ከመይ ጌርካ ሓጥእ ምዃንካ ብጽድቂ ኣምላኽ የርእየካ እዩ። እዚ ማለት ከዓ ሓጢኣት ክኸውን ኣለና ማለት ኣይኮነን። ኣብቲ ሓጢኣት ዝበዝሖ ጽድቅታት ይበዝሕ ወይ ከዓኒ ናይ ኣምላኽ ተግባር ይበዝሕ ይብል። ብሓጢኣትና ሰናይ ክመጽእ ይኽእል እዩ ማለት ድዩ? ብርግጽ ኣይኮነን። ብሉይ ኪዳን ብዛዕባ እቲ ደቂ ሰብ ኣብ መላእ ዓለም ዘርእይዎ እከይን ገበንን ይምስክር። እቲ ሕጊ ካብ ሓጢኣትና ካብቲ ዝግብኦ መቕጻዕታት ከድሕነና ኣይክእልን እዩ። ካልእ ኣማራጺ ከዓ ኣምላኽ ጽድቂ ብኢየሱስ ክርስቶስ ኣቢሉ ምግላጹ እዩ። ሓጥኣን ኩሎም ማለት እዩ፣ ኩላትና በቲ ኣብ ኢየሱስ ክርስቶስ ዘሎ ድሕነት ኣቢሎም ብጸጋ ኣምላኽ ብናጻ ድሕነት ይረኽቡ። ብጸጋ ኣምላኽ ኢና ንድሕን ማለት እዩ። ሞት ኢየሱስ ክርስቶስ ነቲ ቁኑዕ ፍርዲ ኣምላኽ ዘዕግብ እዩ። ወዲ ሰብ ኣይሁድ ኮነ ዋላ ኣሕዛብ ብጸጋ እምነት ሓራ ወፂኦም እዮም። ብጸጋ ኢና ንድሕን፣ ብጸጋ ጥምቀት ውልደት ረኺብና ኢና እሞ ማለት እዩ። ከምዚ ክንብል ከሎ ግን እቲ ሕጊ ኣገዳስነት የብሉን ማለት ኣይኮነን። ምክንያቱ እቲ ናይ ኦሪት ጠፊኡ እዩ እሞኒ ንዕኡ ኣይንኽተሎ ኢና ክንብል ኣይንኽእልን። እቲ ሕግታት ስቲል ንኽተሎ ኢና። እንታይ ደኣ ብጸጋ ኢና ንድሕን። ምዕራፍ 4 ኣብርሃም ብግብሪ ዘይኮነስ ብእምነት ከም ዝጸደቐ የርእየና። ስራሕ ጽቡቕ ኣታዊ ምርካብ ዘጠቓልል እኳ እንተኾነ፣ ጸጋ ግን ብናጻ ዝወሃብ ህያብ እዩ። ሃዋርያ ጳውሎስ ኣብ መዝሙር 32 ጠቒስዎ ዘሎ ብዛዕባ እተሸፈነ ሓጢኣት ኣይሓሰብን። ምክንያቱ በቲ ዝገደፈልና ሕድገት እዩ ዝሓስብ ዘሎ። ምክንያቱ ንሕና ሓጥኣን ኢና። ጽቡቕ ግብሪ የብልናን። ንዕኡ ኢሉ እዩ ዝትንትን። እታ መዝሙር 32 እንተ ደኣ ርኢኹማ ብጣዕሚ ጽብቕቲ እያ። ኣብርሃም ቅድሚ ምግዛሩ ጽድቂ ተቖጽሩሉ እዩ። ምክንያቱ ክትግዘርሲ ናይ ግድን ኣይኮነን። ምክንያቱ እቶም ኣይሁድ ከምኡ እንዳበሉ ነቶም ኣህዛብ ስለ ዘገድድዎም ነበሩ፣ ነቶም ሓደሽቲ እምነት ናብ ክርስትና ዝኣተዉ ማለት እዩ። ስለ እተገዘረ ኣይኮነን ጸዲቑ። ኣብዚ እቲ ሕጊ ግዝረት ምልክት ጽድቂ ደኣ እምበር መሰረት ጽድቂ ኣይኮነን። ኣምላኽ ንኣብርሃም ዝኣተወሉ መብጽዓ ኣብ ሕጊ ወይ ግብሪ ዘይኮነስ ኣብ መሰረታዊ ስርዓት እምነት እተመስረተ እዩ ነይሩ። ነቲ ሕጊ ክንሕልዎ ዘይምኽኣልና ግን ቁጥዓ ኣምላኽ ከም ዘለዓዓለና ይሕብር እዩ። እምነት ምስ ጸጋ ዝተተሓዘ እዩ። ብተመሳሳሊ ከዓ ግብሪ ከዓ ምስ ሕጊ እተተሓሓዘት እያ። ግሬስ ወይ ከዓ ግርማ ንብሎ ሕግን መሰረታዊ ስርዓትን እዮም። እምነትን ግብርን ከዓ ነቲ ምስ ኣምላኽ ዘለና ርክብ ንምስዓብ ነዚ መሰረታዊ ስርዓታት እዚ እንስዕበሉ መገዲ እዩ። ኣምላኽ ንኢየሱስ ክርስቶስ ካብ ምዉታን ከም ዘተንስኦ እንተ ኣሚንና፣ እምነት ናባና ከም ንኣብርሃም ዝነበሮ ዓይነት እምነት ክትህልወና እያ ማለት እዩ። እንተ ደኣ ንዕኡ ኣሚንና፣ እንተ ደኣ ምስኡ ተጸጊዕና፣ ምስ ክርስቶስ ሜትና፣ ምስ ክርስቶስ ስለ ንትንስእ ኣብ ግዜ ጥምቀት ከምኡ ዓይነት እምነት ኣለና ማለት እዩ። ምዕራፍ 5፣ ብእምነት ጸጋ ክንረክብ ንኽእል ኢና። ብእምነት ጸጋ ክንረክብ ንኽእል ኢና። ብዘነቓንቕ ተስፋ ንጸበባ ክንሰግራ ንኽእል ኢና። ክርስቶስ ምእንቲ እቶም ፍርሃት ኣምላኽ ዘይብሎም ሞተ። ንኹላትና እዩ ሞይቱ፣ ነቶም ዘለዎምን ዘይብሎምን እዩ ሞይቱ። ብክርስቶስ ኣቢልና ካብ ቁጥዓ ድሒንና ኢና። ምስ ኣምላኽ ከኣ ተዓሪቕና ኢና። ሕጊ ኣብ ዘይነበረሉ እዋን፣ እዚ ትዝክርዎ ተኾንኩም፣ ምናልባት ኣብታ ትመጽእ ዘላ ስላይድ ክርእየኩም እየ፣ ግን እቲ ሕጊ ልቦና፣ ሕጊ ሙሴ፣ ሕጊ ኣምላኽ እንዳበለ ዝረኣናዮ ናይ ቅድሚ ሕጂ ናቱ እዩ ዝነግረና ዘሎ ማለት እዩ። እዚ ከዓ ሕጊ ልቦና፣ ሓጢኣት እኳ ብጽሑፍ እንተ ዘይተጻሕፈ፣ ሞት ግን ካብ ኣዳም ክሳዕ ሙሴ ነገሰ። ጸጋ ኣምላኽ ግና ብክርስቶስ ኣቢሉ ካብ በደል ኣዳም ዝዓቢ እዩ። ብሰንኪ ሓደ ሰብኣይ ዘይምእዛዝ ብዙሓት ሓጥኣን ኮኑ። ብተኣዛዝነት ሓደ ሰብ ኢየሱስ ክርስቶስ ኣምላኽ ከኣ ብዙሓት ጻድቃን ክኾኑ እዮም። እቲ ሕጊ ንሓጢኣት ሰብ ምስቲ ቅዱስ ስርዓታት ኣምላኽ ብምንጽጻር ዝያዳ ንጹር ዝዓበየን ይገብሮ። እቲ ሕጊ ሓጢኣት ከም ዝበጽሕ ዝገብር እኳ እንተኾነ፣ ጸጋ ኣምላኽ ግን ካብኡ ዝበለጸ እዩ። ሕጊ ስለ ዘሎ ብዙሕ ሰብ ሓጥእ ነይሩ፣ ግን ጸጋ ኣምላኽ ንኹሉ እዩ ድምስሶ ማለት እዩ። እታ ናይ ኣንተወይ ዝበልኩኹም ናይ ሕግታት ዝነበረት እዚአን እየን። ይረኣየኩም እንድሕር ኣሎ ኮይኑ፣ እዚአን ትዝክርወን እንድሕር ኮንኩም፣ ሕጊ ልቦና ኣብ ሮሜ ምዕራፍ 2:14-15 ኣሎ ማለት እዩ። ኣምላኽ ኣብ ልቢ ኩሉ ሰብ እዩ ተጻሒፉ ዘሎ ይብለና። ሮሜ 12 ከዓ ሕጊ ሙሴ፣ ሕጊ ስራሕ፣ ሕጊ እምነት፣ ሕጊ ሓጢኣት፣ ሕጊ መንፈስ፣ መንፈስ ቅዱስ፣ ሕጊ ክርስቶስ፣ ሕጊ ሓርነት ኢልና እዚ ርኢናዮ ነርና ኢና። ነዚ እዩ ከዓ እቲ ሕጊ ዝብለና ዘሎ ማለት እዩ። ኣብ ምዕራፍ 5 just ንክትርእይዎ ጥራሕ ኢለ እዩ። ምዕራፍ 6፣ እሞኸ ጸጋ ምእንቲ ክበዝሕሲ ብሓጢኣት ዶ ንንበር? ብርግጽ ኣይኮነን፣ ኣይፋልን ይብል። ብጥምቀት ንሓጢኣት ምዉታት ንኸውን፣ ምስ ኢየሱስ ክርስቶስ ከኣ ብትንሳኤ ንትንስእ። ኣብ ጥምቀት ማለት እዩ። ንሕና ንሓጢኣት ምዉታት እኳ እንተኾንና፣ ብኢየሱስ ክርስቶስ ግና ንኣምላኽ ህያዋን ኢና። ባሮት ጽድቂ ደኣ እምበር ባሮት ሓጢኣት ኣይኮንናን። ዓስቢ ሓጢኣት ሞት ከም ምዃኑ ተነጊሩና እዩ። ውህበት ኣምላኽ ግን ብኢየሱስ ክርስቶስ ጎይታናን መድሓኒናን ኢየሱስ ክርስቶስ ዘለኣለማዊ ህይወት ንረክብ ማለት እዩ። ምዕራፍ 7፣ እቲ ሕጊ ኣብ ልዕሊ ህያዋን ሰባት ጥራይ እዩ ስልጣን ዘለዎ። ንኣብነት ሰበይቲ ሰብኣያ እንተ ደኣ ሞይቱ ብሕጊ ኣይትቅየድን እያ። ብተመሳሳሊ ከዓ ንሓጢኣት ምስ ሞትና ሓጢኣት ኣብ ልዕልና ግዝኣት የብሉን፣ ሓይሊ የብሉን ማለት እዩ። ብሓድሽ መንፈስ ደኣ እምበር በቲ ናይ ቀደም ባርነት ከነገልግል የብልናን። እቲ ሕጊ ሓጢኣት ኣይኮነን። ሕጊ ሓጢኣት ኣይኮነን። ብኣንጻሩ እኳ ደኣ እቲ ሕጊ ቅዱስ እዩ፣ ምክንያቱ ካብ ኣምላኽ ስለ ዝመጸ ቅዱስ እዩ። የግዳስ ንሓጢኣት ይገልጾ የግህዶን ከኣ። እቲ ሕጊ ናይ ገበን ስርዓት ስምዒትና ይሕብረና፣ ዕልወትና ድማ የለዓዕለልና። ዝያዳ ሓጢኣትን ሞትን ድማ የምጽኣልና። መንፈሳዊ ሕጊ ንሓደ ስጋ ለበስ ክሕግዞ ኣይክእልን እዩ። እቲ ክገብሮ ዝደሊ ሰናይ ኣይገብርን እዩ፣ ግናኸ ነቲ ክገብሮ ዘይደሊ እከይ ክለማመዶ ይረአ። ፍቓድና ብዘየገድስ ሓጢኣትና ንተግባራትና ይቆጻጸሮ እዩ። ካብ ቁጽጽር ሓጢኣት ከነምልጥ እንኽእል ካብ ርእስና ወጻኢ ማለት ብኢየሱስ ክርስቶስ ብምርኣይ ጥራይ እዩ። ኣብዛ 7:15፣ 14ን 15ን ዘላ እንተንበብናያ ኣጽብቕ ትመስለኒ። እንታይ እያ ትብል? ነቲ ኣብ ውሽጢ ህይወት ሰብ ዘሎ ቃልሲ እያ ትብል። ሃዋርያ ጳውሎስ ከምዚ ይብል፣ ነቲ ዝጸልኦ እገብሮ ኣለኹ እምበር ነቲ ዝደልዮ ኣይኮንኩን ዝገብር ዘለኹ እሞ ነቲ ዝገብሮ ኣይፈልጦን እየ። ሕጊ መንፈሳዊ ምዃኑ ንፈልጥ ኢና፣ ኣነ ግን ትሕቲ ሓጢኣት እተሸጥኩ ስጋዊ እየ ይብል ማለት እዩ። ምዕራፍ 8፣ እቶም ብስጋ ዘይኮነስ ብመንፈስ ዝመላለሱ ኣይኩነኑን እዮም። እቶም ብስጋ ዘለዉ ንኣምላኽ ከሐጉስዎ ኣይክእሉን እዮም። ዕዳና ንመንፈስ ደኣ እምበር ንሕጊ ኣይኮነን። ብመንፈስ ምንባር ክበሃል ከሎ ከም ውሉድ ኣምላኽ ኮንካ ምንባር፣ ተቐባልነት ምርካብ፣ ከምኡውን ምስ ክርስቶስ መዋርስቲ ምዃን ማለት እዩ። መዋርስቲ ኢና ክርስቶስ ንኸውን፣ እሱ እዩ ዝደልየና ከዓ ንዓና። ምክንያቱ ከምኡ ኢልና እንተ ደኣ ኔርና ማለት እዩ። እዚ ሕጂ ዘሎ ስቃይ ምስቲ ኣብ መጻኢ ንረኽቦ ክብሪ ክወዳደር ከሎ ዋላ ሓንቲ ኣይኮነን። እቲ ሓጢኣት ዘበላሽዎ ፍጥረትና እውን ብተመሳሳሊ ክሕደስ እዩ። ንሕና እውን እቶም በኹሪ መንፈስ ዘለና ከዓ ድሕነትና ንጽበ ኣለና። እዚ ንኩላቶም ነቶም ኣይሁድ ክኸውን ይኽእል እዩ፣ ወይ ከዓ ቀንዲ ነቶም ኣቦታት ክኸውን ይኽእል እዩ። ምክንያቱ ንሳቶም እዮም መጀመርታ ወንጌል ዝተዋህብዎ ማለት እዩ፣ ዕድለኛታት ስለ ዝኾኑ፣ ግን ኣይተጠቀሙሉን። እቶም ተጠቀሙሉ ግን እዚ ክለብሱ እዮም ማለት እዩ፣ ድሕነት ክለብሱ እዮም። ምስ ደኸምና ብኸመይ ክንጽሊ ከጨንቐና ከሎ ኣምላኽ ባዕሉ ብመንፈስ ቅዱስ ኣቢሉ ማለት እዩ ብምምላድን ብኣማላድነትን ይሕግዘና እዩ። ኣምላኽ ኣቐዲሙ ኩሉ ይፈልጥ እዩ። ወሃቢ ኩሉ እዩ፣ ፈጣሪ ኩሉ እዩ፣ ፈጻሚ ኩሉ እዩ፣ ጸጋዊ ኩሉ ከዓ እዩ። ነቲ ዝሰዓቦ ከዓ የኽብሮ እዩ። ኣምላኽና ምሳና እንተ ኣልዩ መን እዩ ክጻረርና ዝኽእል? ነቲ ምርጫ ኣምላኽ ክኸስስ ዝክእል ዋላ ሓደ የለን። እዚ ከዓ ኣብታ ትመጽእ ዘላ ምዕራፍ ክንሪኦ ኢና። ግን ኣምላኽ ከምዚ ገይሩና፣ ንምንታይ ከምዚ ገይሩና ንሕና ክንካትዖ ኣይንኽእልን ኢና። ምክንያቱ ናቱ ስለ ዝኾነ ሰብ ንብረቱ ከም ድላዩ እዩ ዝገብሮ፣ ንሕና ከዓ ንብረት ኣምላኽ ኢና። ኣምላኽ በቲ ኣይሁድ ዘርኣይዎ ዘይእሩማት ምዃኖም ከም ዝሓዘነ ገሊጹ ኣሎ። ንሕና ብግብሪ ኣይኮንናን ተመሪጽና፣ ብግብርና ኣይኮንናን ተመሪጽና። ሰናይ ስለ ዝገበረ ኣይኮነን ሓደ እዚ ዝረክብ ወይ ከዓ እቲ ዝረክብ። እንታይ ደኣ ኣምላኽ ባዕሉ ብፍቓዱ ጥራሕ እዩ። ኣምላኽ ንያዕቆብ ካብ ኤሳው ሓዉ ቅድሚ ምውላዱ ሓረዮ። ንምንታይ ሓርይዎ ኣይንብልን። ኣምላኽ ንልቢ ፈርዖን ኣትረሮ። ኣምላኽ ንውልቀ ሰባት ብምሕረት ወይ ብፍርዲ እንተረኣዮም ዋላ ሓደ ሰብ ንፍርዱ ክጣበቕ መሰል የብሉን። ነቢ ሆሴ፣ እዚ ከዓ ክትርእይዎ ትኽእሉ ኢኹም ኣብ ሆሴ ምዕራፍ 2:23 ከምኡውን ምዕራፍ 1:10 ዘሎ፣ ኣምላኽ ነቶም ቅድም ህዝቡ ተባሂሎም ዘይጽውዑ ዝነበሩ ሰባት ንምጽዋዕ ናይ ምምራጽ መሰል ከም ዘለዎ ገለጸ። ምክንያቱ ቅድም ንኣይሁድ ጸዊዕዎም፣ ኣይሁድ ግን ክሰምዑ ኣይከኣሉን። ከምቲ ኣብ ወንጌል ዮሃንስ ዘሎ ማለት እዩ። እቶም ናብቶም ናቱ ከደ፣ እቶም ናቱ ግን ኣይተቐበልዎም። ነቶም ዝተቐበልዎ ግን ውሉድ ኣምላኽ ክኾኑ መሰል ሃቦም ዝብሎም ከዓ ነዚኦም ንሕና ኩላትና ማለት እዩ። ኣብ ኢሳያስ 10:23 ከዓ ከምኡ ይብል፣ ኣምላኽ ካብ እስራኤላውያን ተረፍ ንድሕነት ዝኾኑ ክመርጽ መሰል ከም ዘለዎ ከዓ ገለጸ። ዋላ እውን ካብ እስራኤል ከውፅኦም ከሎ፣ ካብ ግብፂ ከውፅኦም ከሎ ማለት ንኩላቶም ኣይቀተሎምን። ነቶም ክልተ ተረፍ ነይሮም። ሕጂ ከምኡ እዩ ከዓ ዝብል ዘሎ። ተረፍሲ ኣለዎ። እቶም ተረፍ ከዓኒ እዚኣቶም ነቲ ድሕነት ነቲ ቃል ድኣትዎ መታን ከኽብር ኢሉ እዩ። እስራኤላውያን ብእምነት ስለ ዘይሰዓብዎ ካብ ህያውነት ጽድቂ ኣምላኽ ተደርብዮም እዮም። ግን እዚኦም ከዓ ኩሎም ኣይኮኑን፣ ረመነንት ገዲፉሎም እዩ ይብል። ምዕራፍ 10። እስራኤላውያን ንጽድቂ ኣምላኽ ኣብ ክንዲ ዝግዝኡ ናይ ገዛእ ርእሶም ጽድቂ ከቑሙ እዮም ዝደልዩ ነይሮም። ብሕግታት ናታቶም እዮም ክኸዱ ዝደልዩ። ኣይሁዳዊ ኮነ ካብ ኣህዛብ ስም ጎይታ ዝጽውዕ ዘበለ ክድሕን እዩ። ዝኣመነ ክድሕን እዩ። ዋላ ሓንቲ ምስጋር የብላን። ግን ምስ ተግባር ከዓ ከምቲ ናይ ኣቦና ኣብርሃም ዝረኣናዮ ማለት እዩ። ስለዚ ወንጌል ምስባኽ ኣድላይ እዩ፣ ክስበኽ ኣለዎ፣ ክንገር ኣለዎ። ዘይፈለጦ ክህሉ የብሉን። ነቢ ኢሳያስ እስራኤላውያን ነቲ ኣብ ኢሳያስ 53:10 ዘሎ ዝርከብ ወንጌል ከም ዝነጽግዎ ተነበየ። ኢሳያስ በቶም ዘይደልይዎ ተረኽበሎም፣ ነቶም ዘይደልይዎ ዝነበሩ ግን ረኺብዎም። ኣምላኽ ነቶም ዘይእዙዛት እስራኤላውያን ኢዱ ዘርጊሕሎም እዩ። እዛ ናይ ኢሳያስ 65:1 ከማን እንተሪእናያ ጽብቕቲ ኮይኑ ይስምዓኒ። ግዜ ኣለና እዩ ምሽ ኣቦ ሙሉጌታ? እወ መምህር ወዳዮ፣ እወ። ሕረ፣ 65:1 እንታይ እያ ትብል? እግዚኣብሔር ንዓመፅቲ ከም ዘቐፅዕ እያ ትብል። እቶም ጊደይ ዘይገብሩ ደለዩኒ፣ እቶም ጊደይ ዘይገብሩ ደለዩኒ፣ እቶም ዘይደለዩኒ ድማ ረኸቡኒ። ነቲ ብስመይ ዘይተሰመየ ህዝቢ ከዓ እኔኹ እኔኹ በልክዎ። ሕጂ ናብቶም ናቱ ከደ፣ እቶም ናቱ ከዓ ተቐበልዎም፣ ነቶም ዝተቐበልዎ ግን ውሉድ ኣምላኽ ክኾኑ መሰል ሃቦም ትብል ማለት እያ። ምዕራፍ 11። ኣምላኽ ንእስራኤላውያን ሰጒግዎም ድዩ? ብርግጽ ኣይሰጎጎምን። ከምቲ ብግዜ ኤልያስ ዝነበሩ እሙናት ተረፍ፣ ሕጂ እውን ብዛዕባ እቶም ተረፍ ዘለዉ እሙናት ይዛረብ ዘሎ፣ ሕጂ እውን ቁሩብ እሙናት ዝተረፉ ኣለዉ። ኣምላኽ ነቶም ዝተረፉ ብጸጋ እዩ ዝመረጾም። ኣምላኽ ንዕንቅፋት እስራኤላውያን ንድሕነት ኣሕዛብ ተጠቂሙሉ፣ ንድሕነት ኣሕዛብ ተጠቂሙሉ። እቶም እስራኤላውያን ምስ ነጸግዎ ማለት እዩ፣ ነቲኣቶም መሰል ተዋሂብዎም ወይ ከዓ ዕድል ረኺቦም። እስራኤላውያን ሱር እታ ተኽሊ እዮም። ንሳቶም ናብኡ ስለ ዝመፀ፣ ወንጌል ስለ ዝተዋሃበ፣ ነቢያት ስለ ዝተዋሃቡ፣ እሳቶም እቲ ሱር እዮም። እቶም ካልኦት ከዓ እቶም ኣሕዛብ፣ ንሕና ኩላትና ከዓ ኣብቲ ሱር ናታቶም ኢና ተተኺልና ዘለና ማለት እዩ። ኣብቲ ጨንፈር ናታቶም ተተኺልና። ዕላማ ናይ ኣምላኽ ንእስራኤላውያን ናብቲ ዝነበርዎ መሰል ምምላስ ዘጠቓልል እዩ። ኣምላኽ ንእስራኤላውያን ዘለዎ ፍቕርን ጽዋዓን ክሳዕ ሕጂ ይቕጽል ኣሎ። ኣህዛብ ክርስትያን ካብ ዘይምእዛዝ እዮም መጺኦም። እንተኾነ ግን ኣምላኽ ብምኽንያት ዘይምእዛዝ እስራኤል ምሕረት ኣርኣዩ። እቲኦም ኣብዮሞ፣ እቲኦም ተቐበልዎ ከዓኒ ምሕረት ረኺቦም ማለት እዩ። ምዕራፍ 12። ኣካላትና ንኣምላኽ ህያው መስዋእቲ እዩ። ምኽንያቱ ናቱ ኣካላት ስለ ዝኾንና ንሕና መስዋእቲ ኢና ናቱ። ብመንፈስ ብምሕዳስ ክትልወጥ ኣለና ኩላትና ማለት እዩ። ትሑታት ክንከውን ኣለና። እዚ ትእዛዛት እዩ ዝወሃበና ዘሎ ንዓና። ልክዕ ከምቲ ኣካል ብዙሓት ኣባላት ኣለዎ፣ እታ ቤተክርስትያን እውን ዝተፈላለየ ውህበት ኣለዋ። ልክዕ ከምቲ ኣካላት ብዙሓት ኣባላት ዘለዎ፣ እታ ቤተክርስትያን ከዓ ብዙሓት ውህበት ኣለዋ ማለት እዩ። እዚ ድማ ሓደ ሓደ ምግልጋል ኣሎ፣ ምምሃር ኣሎ፣ ካልእ እውን ኣሎ፣ ምንባይ ኣሎ። ንሓድሕድኩም ብሕያውነት ብተፃዋርነት ተተሓሓዙ። ነቶም ዝተረግሙኹም ባርኽዎም። እዚኣ ከዓኒ ኣብ ሉቃስ 6:28 ዘላ እያ። ነቶም ዝረግሙኹም ሲ ባርኽዎም። ንሕና ኩሉ ግዜ ኣቦና ዝብልዋ እያ፣ ንሕና ክንምርቕ ደኣ እምበር ክንረግም ስልጣን ኣይተዋሃበና። ክንመርቕ ደኣ እምበር ክንረግም ስልጣን ኣይተዋሃበና። ኣብ ሉቃስ 6:28 ከዓ ንዝረግሙኹም መርቑ፣ ምእንቲ እቶም ዝፀርፉኹም ከዓ ጸልዩ። ሕነ ኣይትፍደዩ። ሕነ ምፍዳይ ግደ ኣምላኽ እዩ። ሮሜ 13፣ ምዕራፍ 13፣ መንግስትታት ስልጣኖም ካብ ኣምላኽ ስለ ዝረኸብዎ ክንእዘዞም ይግብኣና። ስልጣን ካብ ኣምላኽ እዩ። ባዕላቶም ዘምፅእዎ ስልጣን ኣይኮነን። እንድሕር ደልይዎም ከልግሶም ይኽእል እዩ፣ ተደልይዎም ግን ኣብኣ ከንግሶም ይኽእል እዩ። ስለዚ ክንእዘዝ ኣለና። ክርስትያን ሰናይ ክገብሩን ንፉዓት ዜጋታት ክኾኑን ግብሪ ክኸፍሉን ኣለዎም። እቲ ዝግብኣና ነገር ክንገብር ኣለና። ኣብዚኣ ከማን ዝያዳ እታ ትብልሲ ሰብ ዕዳ ክህልዎ የብሉን እዩ ዝብል። ነፃ ክኸውን ኣለዎ። ምክንያቱ ባርያ ኣይኮንካ ንስኻ። ዝኾነ ሰብ ክእውደካ የብሉን እዩ ዝብል። ንብፃይካ ኣፍቅሮ። ብግብሪ ጸልማት ደርቢኻ ኣጽዋር ብርሃን ልበስ። ንግብሪ ጸልማት ደርቢኻ ኣጽዋር ብርሃን ልበስ። ኣጽዋር ብርሃን ከዓ ጎይታናን መድሓኒናን ኢየሱስ ክርስቶስ ማለት እዩ። ምዕራፍ 14 ነቶም ብእምነት ድኹማት ዝኾኑ ተቐበልዎም። እዚኣ ከዓ ለንቅነ ስለ ዝረኣናዮ ብዙሕ እንታይ ተድልያ ኣይመስለንን። ብቕዓት መንፈሳዊ ብስለት ንምሕዝነት ወሳኒ ክኸውን የብሉን። ወይ ከዓ ብእምነትካ ኣይኮን፣ በቲ ደየሰማማዓካ ነገር ሲ ንዕኡ እልይ ኣቢልካ ናብቲ እምነት ከተምፅኦም ክትክእል ኣለካ፣ ክትሰማማዕ ኣለካ። ኣብ መንጎና ስምምዕ ክህሉ ኣለዎ። ንሕና ሓደ ኣካል ኢና ማለት እዩ ብክርስቶስ። ንኣሕዋትና ክንፈርዶም ስልጣን የብልናን። እዚኣ ኸ ኣይትፍረድ ትብል ዘላ ማለት እዩ። እቲ ዝኾነ ነገር ዝገብሮ ሰብ ብሕልንኡ ስለ ዝገብሮ ብእተወሰነ ልምድታት ወይ በዓላት ክንፈርዶ መሰል የብልናን። ዝኾነ ይኹን ዝገብር ስርዓት ኣለና፣ እምነት ኣለና፣ ግን ክንፈርድ መሰል የብልና። ክንምህር መሰል ኣለና፣ ከነርኢ መሰል ኣለና፣ ክንፈርድ ግን መሰል የብልና። ኩላትና ኣብ ቅድሚ ኢየሱስ ክርስቶስ ንፍርዲ ስለ ንቐርብ ንሓውና ምፍራድ ግቡእ ኣይኮነን። ሃዋርያ ጳውሎስ ዝኾነ ይኹን መግቢ ብርእሱ ርኹስ ከም ዘይኮነ ይነግረና። ብዛዕባ መግቢ ዝለዓል ባእሲ ጎዳእን ዘይረብሕን እዩ ይብል። ኣብዚኣ ግን ክንጥንቀቕ ዘለና ንጣዖት ዝተሓረደ መግቢ ክንበልዕ የብልና። ንጣዖት ዝተሓረደ መግቢ ክንበልዕ ኣይፍቀደናን እዩ። ኣብ ዓድና ምናልባት ኣቦታትና ይገልፀ ይኹን እምበር ኣብዚ ናይ ቆለ ድዩ ናይ ገለ ኢሎም ዝሓርድዎ ገለ ዋላ ብምንታይ ይሓርድዎ ብዘየገድስ ንዕኡ ንምንታይ ኢሉ ከም ተሓረደ ስለ ንፈልጥ ኣብኡ ክንበልዕ የብልናን። ነዚ ክንበልዕ የብልናን። ንፅርቲ እያ እዚኣ። ንጣዖት ዝተሓረደ መግቢ ግን ኣይትብላዕ። ትእዛዝ እያ ከዓ እዚኣ። ምዕራፍ 15 እቶም ብርቱዓት ዝኾኑ ነቶም ድኹማት ክፀርዎም ይግብኣና እዩ። እቲ ብርቱዓት ዝብሎም ዘሎ ሓይሊ ኣምላኽ ማለት እዩ። ብፍልጠት ናብ ኣምላኽ ዝቐረቡ፣ ንዕኡ ዝስዕቡ፣ ንክርስቶስ ዝስዕቡ። ሮማውያን ንኻልኦት ብዘለዎም ፍቕርን ብመንፈስ ቅዱስን ዝርከብ ሓጎስ ሰላምን ይመልኡ። ሃዋርያ ጳውሎስ ነቲ ኣምላኽ ብኡ ኣቢሉ ዝዓዮ ዕዮ ኣኽቢርዎ እዩ። ነቲ ዕዮሲ ናይ ኣምላኽ ምዃኑ ፈሊጡሲ ብሓይሊ ብኩሉ እንትንኡ እዩ ዝሰርሕ ነይሩ። ሃዋርያ ጳውሎስ ናብ ሮሜ ክመጽእ እዩ ዝደሊ ነይሩ። ግን እቲ ስራሕ ናቱ ከም ዘይኮነ እታ ቅድሚኣ ዘላሲ ይኹን ደኣ እምበር ብኡ ብኡ ናብ ኢየሩሳሌም ክኸይድ መደበ። ምክንያቱ ናብኡ እዩ ተጸዊዑ። ሕጂ ናይ ኣምላኽ ኣገልጋሊ ምዃኑ ይነግር ማለት እዩ። ብድልየቱ ከም ዘይኮነ፣ ብድልየቱ ዝኾነ ነገር ክገብር ከም ዘይክእል፣ ክብሪ ኣምላኽ እዩ ዝገብር ነይሩ ማለት እዩ። ወይ ከዓ ፍቓድ ኣምላኽ እዩ ዝመልእ ነይሩ። ንሰብ ሮሜ ድማ ጉዕዞ ናብ ኢየሩሳሌም ንኽሰልጦ ኣብ ጸሎቶም ክዝክሮ ሓተተ ይብለና። ኣብታ ናይ መጨረሻ ምዕራፍ ሃዋርያ ጳውሎስ ነታ ኣብ ፕሪስላ ኣገልጋሊት ቤተክርስትያን ዝነበረት ፌቨን ብዙሕ ይንእዳ፣ ከመይ ከም ዝነበረት ዝሓለፈ ሰሙን ስለ ዝረኣናዮ ብዙሕ ኣይትርስዕዎን ኢለ እየ ዝኣምን። ናብ ጵርስላን ኣኪላን ሰላምታ ይልእኽ። ጵርስላ ከዓኒ እታ ሰበይቲ ቅድሚ ሰብኣያ ስምንታይ ተፃሒፋ ኢልና ርኢናዮ ነርና። ምክንያቱ ንሳ ፍልጥቲ ወይ ከዓ ካብኡ ንላዕሊ ኣገልጋሊት ከም ዝነበረት፣ ካብ በዓል ቤታ ንላዕሊ ኣገልጋሊት ከም ዝነበረት፣ ኣብቲ ግዜ እቲ እውን ቤተክርስትያን ስለ ዘይነበረ ኣብ ቤተክርስትያን ኣብ ገዝኦም ዝእከቡ ከም ዝነበሩ እዩ ዝነግረና። ሰላምታ እተዋህቦ ሓያሎ ሰባት ብቅዱሳን ምስዕዓም፣ እዚኣ ከዓ ንርኢናዮ ኢና ኣብቲ ኩሉ ግዜ ቅዳሴና ንገብሮ፣ ብቅዱስ ምስዕዓም ሰላምታ ክወሃሃቡ ይምሕፀኖም። ንሕና እውን ኩሉ ግዜ ሰንበት ሰንበት ንሪኣ ኢና። ላስት ዊክ እውን ርኢና ነርና። ካብ መታለልቲ ተጠንቀቁ እናበለ ከዓ የጠንቅቆም። ምክንያቱ እቶም ሓደሽቲ ክርስትያን ዝመፁ እቶም ኣይሁድ እቲ ናታቶም እምነት ክምህርዎም ይደልዩ፣ ምግዛር ድዩ ዋላ ካልእ ዓይነት ከምኡታት ክምህርዎም ይደልዩ፣ ዘይኮነ ነገር ማለት እዩ። ኣብቲ እምነት ዋላ ሓንቲ ጥቕሚ ዘይብሉ። ሕጂ ንዓኣቶም ክጥንቀቁ ከም ዘለዎም ነቲ ምስጢር ዝኾነ ነገር፣ ምክንያቱ ኣብቲ ብሉይ ኪዳን ዝነበረ ዘይተገለጸ ኣብቲ ሓድሽ ኪዳን ዝተገለጸ ኣምላኽ ኣብ መደምደምታ ውዳሴኡ ከዓ ይነግር ማለት እዩ። ይገልጸሎም ኣጸቢቑ። እዚኣ ትመስል። ዝተረፈ ኣቦታት ኣለዉ ክምልእሉ እዮም። ክብርን ምስጋናን ንእግዚኣብሔር ኣምላኽ ይኹን። ጽን ኢልኩም ስለ ዝሰማዕኩምና ከዓ ኣብቲ ትገብርዎ ጸሎት እግዚኣብሔር ጽን ኢሉ ይስማዕኩም። የቐንየለይ። ኣሜን፣ ኣሜን፣ ኣሜን። ቃለ ህይወት የስምዓልና። መምህር ተኽለማርያም፣ ናይ ብሓቂ እቶም ንሰምዕ ከዓ ቃለ ህይወት የስምዓልና። ኣብ ልብና ዓቑርና 30ን 60ን 100 ሰናይ ፍረ ክፈሪ ክንነብረሉን ከነገልግለሉን ናይ እግዚኣብሔር ቅዱስ ፍቓድ ይኹነልና። ሕራይ ናብ መዝሙርና በጺሕና ኣለና። ንመዝሙር ዝተዳለኹም ተለኹም ክቕበለኩም። ሕራይ መዓዛ ቅዱሳን ሓብትና ኢድካ ሓፍ ኣቢልኪ ኣለኺ። ሕራይ ቃለ ህይወት የስምዓልና መምህር ተኽሉ ሓወይ። ኩልኹም ክብርን ምስጋናን ንመድኃኔ ዓለም ይኹን። ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ሂብካ ዘይውድኣካ፣ ኣልቦ ዘይሰኣነካ፣ ምሒርካ ዘይሕለለካ፣ ይፈልጥ እየ ከምኡ ምዃንካ፣ ጎይታየ ተመስገን እብለካ፣ ኢየሱሰይ ልዕል ኣብለካ። ሂብካ ዘይውድኣካ፣ ኣልቦ ዘይሳነካ፣ ምሒርካ ዘይሕለለካ፣ ፈልጥ እየ ከምኡ ምዃንካ፣ ጎይታየ ተመስገን እብለካ፣ ኢየሱሰይ ልዕል ኣብለካ። ሂብካ ዘይውድኣካ፣ ኣልቦ ዘይሳነካ፣ ምሒርካ ዘይሕለለካ፣ ይፈልጥ እየ ከምኡ ምዃንካ፣ ጎይታየ ተመስገን እብለካ፣ ኢየሱሰይ ልዕል ኣብለካ። ሂብካ ዘይውድኣካ፣ ኣልቦ ዘይሳነካ፣ ምሒርካ ዘይሕለለካ፣ ይፈልጥ እየ ከምኡ ምዃንካ፣ ጎይታየ ተመስገን እብለካ፣ ኢየሱሰይ ልዕል ኣብለካ። ክብርን ምስጋናን ንመድኃኔ ዓለም ይኹን። የቐንየለይ ኣቦና መርጌታ። ኣሜን፣ ኣሜን። ዝማሬ መላእኽቲ የስምዓልና። ሓብትና መዓዛ ቅዱሳን ብሓቂ ሂቡ ዘይውድኦ ናይ ባህሪ ወሃቢ፣ ክህብ ከሎ ዘይጎድሎ፣ ክቕበል ከሎ ዘይውስኾ፣ ሂቡ ዝቕበል፣ ዝሰኣኖ ነገር ዘይብሉ፣ ምሕረቱ ክሳብ 1000 ወለዶ ዝበጽሕ፣ እቶም ናቱ ዝኾኑ ኸኣ ፈሊጦም ዝስዕብዎን ዘመስግንዎን፣ ንኸምዚ ዝመሰለ ኣምላኽ ኢና ነመስግን እሞ ነምልኽ እሞ፣ ከምኡ ዝኾነልና ክብሪ ምስጋና ኣብጽሓዮ። ሓብትና መዓዛ ቅዱሳን፣ ሂብካ ዘይውድኣካ፣ ኣልቦ ዘይሰኣነካ፣ ምሒርካ ዘይሕለለካ፣ ይፈልጥ እየ ከምኡ ምዃንካ፣ ጎይታየ ተመስገን እብለካ። ኢየሱሰይ፣ ክብሪ ንስምካ እንዳበለት እያ ክትዝምረልና ጸኒሓ። ስለዚ ከምቲ ኩሉ ግዜ ነስተንትኖ፣ ኩሉ መዛሙራትና፣ ኣገልግሎትና፣ ኣምልኾና ካብ ቃል እግዚኣብሔር እዩ። ስለዚ ብዝተኻእለ መጠን ሓንቲ ጥቕሲ ክንገብረለን ኢና። ካብኡ እንተበዚሑ ኸዓ ይምረጽ ጽቡቕ። እታ ቀዳመይቲ፣ ሂብካ ዘይውድኣካ። እግዚኣብሔር ናይ ባህሪ ወሃቢ ይብልዎ። ብባህሪ እዩ ወሃቢ፣ ካብ ባህሪ እዩ ዝህብ። ካልኦት ፍጡራት ግን ካብቲ እተቐበልዎ፣ ካብቲ ናይ ባህሪ ወሃቢ ዝተቐበልዎ እዮም ዝህቡ። ናህና ንብሎ የብልናን። ካብ ጨጉሪ ርእስና ክሳብ ጽፍሪ እግርና ካብኡ ዝተቐበልናዮ እዩ ማለት እዩ። ሕራይ ትምኒት፣ እልልታ ሓብትና ኢድካ ሓፍ ኣቢልኪ ኣለኺ። ፊልጵስዩስ ምዕራፍ 4 ፍቕዲ 19። ፊልጵስዩስ 4:19 ኣንብብያ እስኪ። ኣምላኸይ ከኣ ድሌትኩም ዘበለ ኩሉ ከም መጠን ሃብቱ ብክርስቶስ ኢየሱስ ገይሩ ብክብሪ ክመልኣኩም እዩ። ኣሜን። ከም መጠን ሃብቱ፣ ከም መጠን ሃብቱ ብክብሪ ክመልኣኩም እዩ። እግዚኣብሔር ይመስገን። ግሩም ዝኾነ ዘመን ኣገልግሎትኪ ይባርኽ፣ ሓሳብ ልብኺ የፈጽመልኪ ዕልልታ ሓብትና። እዚ ምግላጥ እዚ ከምቲ ጎይታ ኢየሱስ ክርስቶስ ስጋን ደምን ኣይገለጸልካን ዝበሎ፣ እዚ ምግላጥ እዚ ካብ ስጋን ካብ ደምን ኣይርከብን እዩ። ሰማያዊ ኣቦ መንፈስ ቅዱስ እዩ ዝገልጽ እሞ፣ ንዓኺ ዝገለጸልኪ ብኣኺ ገይሩ ኸዓ ንዓና ዝመገና ክብሪ ምስጋና ይብጻሓዮ። ኣምላኸይ ከኣ ከም መጠን ሃብቱ ብኽብሪ ብክርስቶስ ኢየሱስ ገይሩ ድልየትኩም ዘበለ ክመልኣልኩም እዩ። ኣሜን። ዘበን ኣገልግሎትኪ ይባርኽ። ከም መጠን ሃብቱ ኢሉ ወሃቢ ቅድስቲ ቤተ ክርስቲያን ዘየአሲ ተወካፊ ምጽናኣተ ቅጽርነ ነላዊ ሆህት ኣንቀጽ ፍኖተ ህይወት ፈውሲ ስስታይ መስትየ መኮንን ብምሉእ እቲ ህያባቱ ንስጋን ንነፍስን ዘድሊ ነገር ክትገልጾ ከላ እግዚኣብሔር ናይ ባህሪ ወሃቢ ሂቡ ዝቕበል፣ ክህብ ከሎ ዘይጎድሎ፣ ክቕበል ከሎ ዘይውሰኾ ኢላ ትገልጾ። ዘየአሲ ተወካፊ ትብሎ። ስለዚ ከምቲ ሓብትና ዕልልታ ካብ መልእኽቲ ሃዋርያ ቅዱስ ጳውሎስ ናብ ፊልጵስዩስ ምዕራፍ 4 ቁጽሪ 19፣ ኣምላኸይ ከኣ ከምቲ መጠን ሃብቱ ኢሉ። ምኽንያቱ ንሃብቲ ኣምላኽ ክቆጽሮ ስለ ዘይክእል እዩ። ብኸምዚ ደረጃ ከይብልሲ ብመጠን ሃብቱ ብኽብሪ ብክርስቶስ ኢየሱስ ገይሩ ድልየትኩም ዘበለ ክመልኣልኩም እዩ ኢሉ። ክብሪ ምስጋና ንዒኹን። ሕራይ ኣልቦ ዘይሰኣነካ ኣቱል ተኻላኣይቲ። መኣዛ ኣለኹ ኣቦና። ሕራይ መኣዛ ቅዱሳን። ወንጌል ዮሃንስ 4:14። ወንጌል ዮሃንስ 4:14 ኣንብብያ እስኪ መኣዛ ቅዱሳን። ሕራይ እቲ ካብቲ ኣነ ዝህቦ ማይ ዝሰቲ ግና እቲ ኣነ ዝህቦ ማይ ካብኡ ንዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ እምበር ንዘለኣለም ኣይክጸምእን እዩ። ይገርም እዩ። ክብሪ ምስጋና ንዑ ይኹን። ኣሜን። ዘይንጠቅም ዕሻሽ ኮለና፣ ውዱቓት ርኹሳት ኮለናሲ ካብቲ ዘይውዳእ መጠን ሃብቲ ክብሩ ካብ ውሽጥና ወሓዚ ዝኾነ፣ ንህይወት ወሓዚ ዝኾነ ኣምላኽ ከምኡ ገይሩ ነቲ ዝሓሰረ ህይወትና፣ ነቲ ዝደኸመ ህይወትና፣ እቲ ካብቲ ኣነ ዝህቦ ማይ ዝሰቲ ግና፣ እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ እምበር ንዘለኣለም ኣይክጸምእን እዩ። ምኽንያቱ ካብቲ መንበረ ጸባኦት እዩ ዝፍልፍል። ብየማን እቲ ውሕጅ ከኣ ኣብ ወወርሑ ዝፈሪ ኣሎ፣ ኣቑጽልቱ ንመድሃኒት፣ ፍሪኡ ከኣ ንመግቢ ይኸውን ኢሉ። ቃለ ህይወት የስምዓልና መኣዛ ቅዱሳን ሓብትና። ኣሜን። ዕልልታ ኢድካ ሓፍ ኣቢልኪ ኣለኺ፣ ናይ ሕጂ ድያ ናይ ዓንተበይ? ናይ ሕጂ እያ። ሕራይ፣ ቀጽል ዕልልታ። ሕራይ። ወንጌል ሉቃስ ምዕራፍ 1 ፍቕዲ 37። ሉቃስ 1:37 ኣንብብያ። ንእግዚኣብሔር ዝሰኣኖ ነገር የልቦን በላ። እግዚኣብሔር ይመስገን። ንእግዚኣብሔር ዝሰኣኖ ነገር የለን። ክብሪ ምስጋና ንዑ ይኹን። ቃለ ህይወት የስምዓልና ዕልልታ ሓብትና። ኣዴና ሳራ ነቲ መለኮታዊ መልእኽቲ በቲ መልኣኽ ዝመጸ ምስ ሰሓቐቶ፣ ምኽንያቱ ብሓሳብ ሰብ ብሕጊ ተፈጥሮ እንድሕር ጠሚትካዮ፣ ስራሕ ኣምላኽ ዕሽነት ስለ ዝመስል፣ ጓል 90 ዓመት ንዓመታ እዚ እዋን ምስ ቆልዓኺ ክትውዕሊ ኢኺ ምስ ተባህለትሲ፣ ናይ ልባ እያ ስሒቓቶ ማለት እዩ። እዚ በእምርኡ ዘሎ ሰብ መልኣኽ ኣምላኽ ምዃን ተሪፉስ በእምርኡ ዘሎ ሰብ ድዩ? እቲ መልኣኽ ኣምላኽ ግን ስራሕ ኣምላኽ ፍጹም ምስ ኮነ፣ እቲ ቆልዓ ኸኣ ይስሓቅ ክትብልዮ ኢኺ ሽምኪ፣ ሽሙ ይስሓቅ ክትብልዎ ኢኹም ተባሂሉ እዩ። ስለዚ ኣብ ዓመቱ ነቲ ዝጨንቆ ዘይብሉ እግዚኣብሔር ኣምላኽ ንጓል 90 ዓመት ንኽትወልድ ሓይሊ ክህብ ዘይጽግሞ ኣምላኽ፣ ነዚ ኩሉ ምስ ረኣየት ግን ኣዴና ሳራ እንታይ ኢላ? ከይንርስዓ እታ ጥቕሲ፣ ኣምላኽ ሰሓቕ ገይርለይ እሞ ዝሰምዐ ዘበለ ኩሉ ምሳይ ይስሓቕ ኢሉ። እግዚኣብሔር ኩሉ ዝኽእል እግዚኣብሔርሲ ሓሊፉ እዩ ግዚኡ፣ ሓሊፉ እዩ ዕድሚኡ፣ ሓሊፉ እዩ ቦትኡ ዘይበሃል ኣምላኽ ስለ ዝኾነ፣ ኣዴና ቅድስት ድንግል ማርያም ኣነ ድንግል እየ፣ እዚ ትብሎ ዘለኻ ከመይ ኢሉ ክኸውን ይኽእል ምስ በለቶ፣ ንእግዚኣብሔር ዝሰኣኖ ነገር የለን። ስለዚ ሙሉእ እምነት ስለ ዘለዋ እግዚኣብሔር ኩሉ ዝኽእል፣ ኣምላኽ እሙን እምነት ስለ ዝነበረ ኸዓ፣ "እንሆ ኣነ ባርያ እግዚኣብሔር፣ ከምቲ ቃልካ ይኹነለይ።" ይኹነለይ ምስ በለት ከዓ ምቕልጣፉ ከም ምስማዕ ከም ምርኣይ ኢሉ ማለት እዩ። ካብ ስጋኣ ስጋ፣ ካብ ነብሳ ነብሲ ወሲዱ፣ ረቂቕ ግዙፍ ኮነ፣ ግዙፍ ረቂቕ ኮነ፣ ውሱን ሙሉእ ኮነ፣ ሙሉእ ውሱን ኮነ እንዳበለ፣ መዝገበ ሃይማኖት ትምህረና ቅድስቲ ቤተ ክርስቲያን። ቃለ ህይወት የስምዓልና። ዕልልታ ሓብትና፣ "ይፈልጥ እየ ከምኡ ምዃንካ" ትብል። ይፈልጥ እየ ከምኡ ምዃንካ። ሕራይ፣ ይፈልጥ እየ ከምኡ ምዃንካ። እቶም ደቂ ኣምላኽ ዋላ ክገንሕ ከሎ፣ ዋላ መዓት ክእውጅ ከሎ፣ ምሕረቱ ሕራይ። ኣነ ኣለኹ ኣቦና። ኣዴና ኣይነ ኣለም። መዝሙር ዳዊት 11:10። "ወእግዚኣብሔር ዝደልዩኻ ኣይትሓድጎምን ኢኻ እሞ፣ እቶም ንስምካ ዝፈልጡ ኣባኻ ክምዕቆቡ እዮም።" ኣሜን። ቃለ ህይወት የስምዓልና። ቃለ ህይወት የስምዓልና ኣዴና ኣይነ ኣለም። እቲ ብምሕረት ሃብታም ዝኾነ ኣምላኽ ኢሉ፣ ዋላ ክገንሕ እናኣወጀ ከሎ እዩ። ታሪኽ ናይ ዮናስ ንፈልጦ ኢና። ዋላ ነነዌ ክትጠፍእ ኢሉ እንተኣወጀሲ፣ እግዚኣብሔር ባህርዩ ምሕረት እንዲ እሞ፣ ጽባሕ ንነነዌ ክምሕራ እዩ። ኣነ ኸዓ ተነብየ ተነብየ ሓሳዊ ነቢ ከይበሃል፣ ምሕረት ኣምላኽ ስለ ዘይልወጥ፣ መህደሚኡ ምሕረት ኣምላኽ ምዃኑ እዩ ገሊጹ ዘሎ ኣብ ምዕራፍ 4። ኣነ ኸዓ ኣዴታተይን ኣሕዋተይን ስለ ዘቕናእከናንስ ሓንቲ ጥቕሲ ክብል ደልየ። ኣብ ትንቢት ዮናስ ምዕራፍ 4 ቁጽሪ 2 እንታይ እዩ ዝብል? ናብ እግዚኣብሔር ጸለየ፣ በለ ድማ፣ "ዋ እግዚኣብሔር፣ እልምነካ ኣለኹ፣ እቲ ኣብ ሃገረይ ከለኹ እተዛረብኮስ እዚ ዶ ኣይኮነን? መሓርን ርሕሩሕን ንኹራ ደንጓይን በዓል ዓብዪ ሳህልን ንእከይ እትጠዓሰሉን ኣምላኽ ከም ዝኾንካ ስለ ዝፈለጥኩ፣ ስለዚ እየ ኣቐዲመ ናብ ተርሴስ ዝሃደምኩ" እዩ። ክብሪ ምስጋና ንዑ ይኹን። ስለዚ ይፈልጥ እየ ከምኡ ምዃንካ፣ ጥራይ ክገብረልና ከሎ፣ ጥራይ ክሰልጠና ከሎ ጥራይ ዘይኮነስ፣ ነገራት ክተሓላለኽ ከሎ፣ ነገራት ክጽልምተና ከሎ፣ ነገራት ዝተወደአ፣ በቃ ዝተዓጽወ ፋይል ክመስለና ከሎ እውን ዝግንጽል ኣምላኽ ምዃኑ ክንፈልጥ፣ ካብ ዮናስ እዚ ኢና ንምሃር ማለት እዩ። እንታይ ምዃንካ ፈልጥ እየ ኢሉ፣ መሓርን ርሕሩሕን ንኹራ ደንጓይን በዓል ዓቢ ሳህልን ንእከይ ትጠዓሰሉን ኣምላኽ ከም ዝኾንካ ስለ ዝፈለጥኩ እየ። ምኽንያቱ ብሊቀ ነቢያት ሙሴ ገይሩስ ንህዝቡ እዚ ዓይነት ባህሪ ከም ዘለዎ ነጊርዎ እዮም። ስለዚ ይፈልጥ እየ ከምኡ ምዃንካ። ሕራይ ኣዴና መምህር ሳራ። ናይታ ካልእ፣ ናይታ መወዳእታ እየ ኣቢለ። ጎይታየ ተመስገን ይብለካ፣ የሱስ ልዕል የብለካ ነታ ትብል እየ ረኺበላ ዘለኹ። ሕራይ ጽቡቕ። ኦኬ። መዝሙረ ዳዊት 86 ቁጽሪ 12። መዝሙረ ዳዊት 86 ቁጽሪ 12። እወ። ሕራይ። "ወእግዚኣብሔር ኣምላኸይ፣ ሳህልኻ ንኣይ ዓቢ እዩ፣ ንነፍሰይ እውን ካብ ማዕሙቕ ሲኦል ኣውጺእኻያ ኢኻ እሞ፣ ብምሉእ ልበይ ከመስግነካ፣ ስምካ እውን ንዘላለም ከኽብር እየ።" ኣሜን። ንነፍሰይ ካብ መዓሙቕ ኣውጺእካያ፣ ካብ ጉድጓድ ኣውጺእካያ፣ ካብ ረግረግ ጭቃ ኣውጺእካያ። ክብሪ ምስጋና ንዑ ይኹን። ምኽንያቱ ናታን ነቢ ብምሳሌ ገይሩ ምስ ነገሮሲ፣ ኣብ ዘበን መንግስተይ ከምዚ ዓይነት ገበን ዝፍጽም ሕጂ ብህይወት ክነብር ኣይክእልን እዩ ኢሉ ወሲኑ ማለት እዩ። ናታን ነቢ ኸዓ፣ "እዚ ዝገበረ ንስኻ ኢኻ" ኢሉ። በቃ ንስኻ ኢኻ እቲ ገበነኛ፣ እቲ ሎማዓንቲ ብህይወት ክነብር ዘይግብኦ ሰብ ንስኻ ኢኻ ኢሉ። እግዚኣብሔር መስገን፣ ኣምሪሩ በኺዩ፣ እግዚኣብሔር ከዓ ሰሚዕዎ። ቃለ ህይወት የስምዓልና ኣዴና መምህር ሳራ። ሕራይ ሓብትና ህይወት። ከመይ ኣምሲኹም ኩልኹም ኣቦታትና? እግዚኣብሔር መስገን። ኣነ ከዓ እታ ቅድሚኣ ዝነበረታ ኣብ ክስታይ ጥራይ ዘይኮነስ ዋላ ብመከራ ኹን ብገለሲ ኩሉ ግዜስ ንኣምላኽ ይፈልጥ እየ ከምኡ ምዃንካ። ምዃንካ ኣብኣ እየ ዝብል ዘለኹ። ኣብታ ኤርምያስ ምዕራፍ 17፣ 7ን 8ን። ጀርምያስ ክብል እየ፣ ያ፣ ኤርምያስ ማለት እያ። ኣብ እግዚኣብሄር ዝውከል፣ ትጽቢቱ ኸኣ ኣብ እግዚኣብሄር ዝገብር ሰብ ብሩኽ እዩ። ንሱ ከምታ ኣብ ጥቓ ማይ እተተኽለት ሱር፣ ኣብ ሩባ ኣቢሉ ዘስፋሕፍሕ ኦም እዩ። ዋዒ እንተ መጸ ኣይትፈርሕን፣ ቆጽላ ኸኣ ለሚዑ ይነብር። ብመዓልቲ ደርቂ ኣይተንክርን፣ ካብ ምፍራይ እውን ኣይትቋረጽን። እግዚኣብሔር ይመስገን። ምግላጹ የብዝሓልኪ ደጋጊሙ ህይወት ሓብትና። ኣሜን። እግዚኣብሔር ይመስገን። ዋዒ እንተ መጸ ኢሉ፣ ዋዒ እንተ መጸ ኣይትፈርህን። ሓውን ዕንጨትን ሲ ንፈልጦ ኢና። እዚ ዝቐነየ ኣብ ካናዳ ዝቐነየ ቃጸሎ ርኢናዮ ኣለና። ሓቀይ ክሳብ ክንደይ ንዓለም ሙሉእ ከም ዝበከለ። ዋዒ እንተ መጸ ኣይትፈርህን ኢሉ። ቆጽላ ኸኣ ለሚዑ ይነብር። ብዓመት ደርቂ ኣይተንክርን፣ ካብ ምፍራይ እውን ኣይተቋርጽን ኢሉ። እግዚኣብሔር ይመስገን። ቃለ ህይወት የስምዓልና። ሕራይ፣ መኣዛ ቅዱሳን ናይ ሕጂ ድዩ ናይ ዓንተቦይ? እወ፣ ኣቢለ ነይረ። ናይ ሕጂ እያ። እወ። መዝሙር ዳዊት 30 ካብ 1 ስጋዕ 2። መዝሙር ዳዊት 30 ካብ 1 ክሳብ 2። ኣንብብያ እስኪ። ኦኬ፣ 1። ንላዕሊ ስሒብካኒ፣ ንጸላእተይ እውን ብኣይ ኣየሐጐስካዮምን እሞ፣ ኦ እግዚኣብሄር፣ ልዕል ኣብለካ ኣለኹ። ኦ እግዚኣብሄር ኣምላኸይ፣ ኣነ ናባኻ ኣእወኹ፣ ንስኻ እውን ኣጥዓኸኒ። እግዚኣብሔር ይመስገን። ክብሪ ምስጋና ንዑ ይኹን። ኣሜን። ኣምላኽ ንሕና ልዕል ነብሎ፣ ንሕና ነውርዶ ኣይኮነን። ልዕል ኣብለካ ክብሉ ከለዉ፣ እግዚኣብሔር ኣብ ልቡና ዘለዎ፣ ኣብ ልበና ዘለዎ ቦታ፣ ስፍሓት ቦታ ክንደይ ይኸውን እዩ ልብና ንእግዚኣብሔር ንሓዝኦ። ኣብ ልብና ኣዴና ቅድስት ድንግል ማርያምሲ፣ ነብሰይ ንእግዚኣብሔር ተልዕሎ፣ መንፈሰይ ከኣ ኣብ ኣምላኸይ ቤት መድሓኒየይ ባህ ብላ ክትብል ከሎሲ፣ ነብሰይ ንእግዚኣብሔር ተዕብዮ። ኣብ ልብና ዘለዎ እግዚኣብሔር ቦታስ ክንደይ ሚእታዊት ይኸውን? ክጽግመና ከሎ ድዩ? ክንደልዮ ከለና ድዩ? ክንፈርሕ ከለና ድዩ? ጠቕሚ ክንደሊ ከለና ድዩ? ምኽንያቱ ነቢ ኢሳያስ ኣብ 26 ቁጽሪ 8ስ እንታይ ኢሉ ኣሎ? ወእግዚኣብሔር ኣብ መገዲ ፍርድኻ ተጸበናካ ምስ በለሲ፣ ስምካን ዝኽርኻን ናፍቖት ነብስና ኢሉ። ንእግዚኣብሔር ምድላይን ንእግዚኣብሔር ህያባቱ ወይ ረድኤቱ ምድላይን በበይኖም እዮም እተን ኣርእስቲ ማለት እዩ። ኣብ ዝሓለፈ ግዜና እውን ርኢናዮ ነይርና። ስለዚ እንታይ እዩ ዝብል ዘሎ? ስምካን ዝኽርኻን ናፍቖት ነብስና እዩ። ክትገብረልና፣ ክትሕግዘና፣ ክትድግፈና ዘይኮነስ፣ ንህያባትካ ዘይኮነ ንደልስ፣ ንዓኻ ኢና ንደሊ። ምኽንያቱ ንኣምላኽ ምስ ረኸብካዮ፣ እቲ ካልእ ህያባት ኣምላኽ፣ ረድኤት ኣምላኽ፣ ጸጋ ኣምላኽ ብኸምኡ እዩ ዝወሃብ ማለት እዩ። ስለዚ ኸኣ ኣቦና ዳዊት፣ ንዓኻ ካብ ረኸብኩስ፣ ኣብ ሰማይ ዝደልዮ የብለይን። ጎይታ የሱስ ክርስቶስ ከኣ ኣብ ማቴዎስ 6:33፣ ቅድሚ ኩሉ መንግስቲ ኣምላኽን ጽድቁን ድለዩ እሞ፣ ካልእ እትደልይዎ ዘበለ ኩሉ ክውሰኸልኩም እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልኦት? ኣበ መርጌታ ሳሚ። ሕራይ ሳሚ ሓወይ ሕዘለይ እሞ፣ ሓብትናን ኣዴናን ጊደና ኸኣ መዝሙር 18:46 ልኢኻትልና ኣላ። ንዓ እሞ ኣንብባ፣ ቀጺልካ ኸኣ እታ ናትካ ተስምዓና። 18:46 መዝሙር ዳዊት። 18:46። እወ። እሺ። እግዚኣብሔር ህያው እዩ። ከውሐይ ብሩኽ ይኹን፣ ኣምላኽ ምድሓነይ ልዕል ይበል። ኣሜን። ሕራይ። ቃለ ህይወት የስምዓልና፣ ጊደና ሓብትና፣ ዘመን ኣገልግሎትኪ ይባርኽ። ሕራይ ቀጽል ሳሚ፣ እታ ናትካ ኸኣ። ሕራይ። ኣብ ኢዮብ እየ እዛ ፈልጥ እየ ትብልሲ። ኢዮብ ምዕራፍ 42 ፍቕዲ 2። እወ። ኩሉ ከም እትኽእልን ነቲ ዝመደብካዮ ኸኣ ዝኽልክለካ ከም ዘየልቦን እፈልጥ ኣለኹ ኢሉ። እግዚኣብሔር ይመስገን። ኢዮብ 42:2። 42:2። ሕራይ፣ ቃለ ህይወት የስምዓልና። እንታይ ኢልዎ? ቀደም ብሰማዒት እዝኒ ብዛዕባኻ ሰሚዐ ነይረ፣ ሎሚ ግን ዓይነይ ሪኣትካ። ቃለ ህይወት የስምዓልና። ሕራይ ካልኦት? ሕራይ ካልኦት? ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ምናልባት ድንጉ ኢልኩም ዝኣተኹም መልእኽቲ ሃዋርያ ቅዱስ ጳውሎስ ናብ ሰብ ሮሜ ጽማቕ ናይ ብምሉእ እቲ ምዕራፍ ኢና ክንርኢ ምሲና። መዝሙርና ኸዓ ሂብካ ዘይውዳእካ፣ ኣልቦ ዘይሰኣነካ፣ ምሒርካ ዘይሕለለካ፣ ይፈልጥ እየ ከምኡ ምዃንካ፣ ጎይታየ ተመስገን እብለካ፣ ኢየሱሰይ ልዕል ኣብለካ። እዚ ኸዓ ብምሉኡ፣ ብሓቂ፣ ድንቂ ዝኾነ ቃል ኣምላኽ ኩሉ ግዜ ሓድሽ እዩ። ኣዴታትና፣ ኣሕዋትና፣ ኣሓትና ኩሎም ኣስተንቲኖሙልና እዮም። ሕጂ ካብቲ መምህር ተኽለ ማርያም፣ ጽማቕ ወይ ሳመሪ ዘቕረቡልና ነቲ 16 ምዕራፋት፣ ናብ 18 ገጽ ማለት እቲ መእተውን መዛዘምን፣ ናይ ቡራኬ ገዲፍና ንነፍሲ ወከፍ ምዕራፍ ናብ ሓንቲ ገጽ እናጸመቑ እታ ምዕራፍ ሰለስተ ገጽ ትኹን፣ ኣርባዕተ ገጽ ትኹን፣ ሓሙሽተ ገጽ ትኹን፣ ሓንቲ ገጽ ትኹን እንዳጸመቑን ካብተን ሓንቲ ጥቕሲ እታ ቀንዲ መልእኽቲ ኩለን ተወሃሂደን ከዓ ከመይ ጌርና፣ ሓደ ምዕራፍ ምስ ወዳእናዮስ ቅድሚ ናብ ካልእ ምስጋሩ ከመይ ጌርና ንጸምቆ፣ ትሕዝቶ ናይቲ መጽሓፍ እንታይ እንታይ ነይሩ፣ እንታይ ተረድየ፣ እንታይ ትእዛዝ፣ እንታይ መልእኽቲ፣ እንታይ ተስፋ፣ እንታይ ፍርዲ ነይሩ ከነጽንዖ ይሕግዘና እዩ እሞ ካብቲ መምህር ተኽለ ማርያም ዘስተንተኑልና ንሕና እውን ከነብቦ ዝቐነና ብሓፈሻ ኣብዚ መልእኽቲ ሃዋርያ ቅዱስ ጳውሎስ፣ ካብ ዘስተንተናዮ እንታይ እዩ እቲ ትሕዝቶ ናይቲ ኩሉ ግዜ ቃል ኣምላኽ ትሕዝቶ እንታይ እዩ? ተስፋ፣ ትምህርቲ፣ እቲ ብቕልል ብቕልል ዝበለ ተስፋ፣ ትምህርቲ፣ ትእዛዝ፣ መጠንቀቕታ፣ ተግሳጽ፣ መቕዘፍቲ፣ ፍርዲ እንዳበለ እዩ ዝኸይድ ማለት እዩ። ስለዚ ነዚአን ካብቲ ተስፋ ዝርከቦ ተስፋ እንዳረኸብና፣ ካብቲ ትምህርቲ እንዳተምሃርና፣ ካብቲ መጠንቀቕታ እናተጠንቀቕና፣ ካብቲ መጠንቀቕታ እንተተጠንቂቕና ከዓ ካብቲ ተግሳጽን ኣብቲ መቕዘፍትን ፍርድን ክንድሕን ኢና ማለት እዩ። ስለዚ ካብቲ ዘስተንተናዮ ናይ ጉባኤ እቲ ግዜ ናብ ጉባኤ ብሓፈሻ ኣብ ምዕራፍ ሃዋርያ ቅዱስ ጳውሎስ ናብ ሰብ ሮሜ ኢና ንብል ዘለና ማለት እዩ። ሕራይ። ልቦና ክፍትን ዶ? ሕራይ፣ ሕራይ ሓፍትና ረዘነት ብጣዕሚ ጽቡቕ። እንታይ ተረዲኣትንስ ብፍላይ ኣብታ ናይ ምዕራፍ 3 ንኣምላኽ እንዳፈለጥዎ ከም ኣምላኽ ከም ስለ ዘየኽበርዎ ኣምላኽ ከዓ ንሕሱር ተግባርን ንጽዩፍ ኩነታት ነቲ ግብረ ሰዶምን ከም ዘቃልዖም ከም ዘዋርዶምን ከስተንትን ጸኒሐ እሞ ምስዚ ሕጂ ዘለናዮ ኩነታት ንኣምላኽ እንዳፈለጥና ብዙሕ ጌጋታት እንዳገበርና ኣብዚ ኩሉ መከራን ሽግርን ወዲቕና ዘለና ብፍላይ ኣብዚ ሕጂ እዋን ምስኡ ከዛምዶ ጸኒሐ። ቃለ ህይወት የስምዓልና። ነቲ ቀንዲ መልእኽቲ ካብቲ ቀንዲ ሓደ መልእኽቲ መጠንቀቕታ ንብሎ። እቲ መጠንቀቕታ እንተዘይተጠቒምናሉ ከዓ ናብ መቕዘፍቲ፣ ካብ መቕዘፍቲ ናብ ፍርዲ እዩ ዝኸይድ። ንኣምላኽ ምፍላጥ ጽቡቕ ነገር እዩ። ንኣምላኽ ፈሊጥካ ከም ኣምላኽነቱ ዘይምግልጋል ግን እቲ ዝኸፍአ ሳዕቤን እዩ ማለት እዩ። ንኣምላኽ እንዳፈለጥዎ ከም ኣምላኽ ገይሮም ስለ ዘየገልገልዎ፣ ስለ ዘየምለኽዎ፣ እግዚኣብሔር ከኣ ንዘነውር ርኽሰት ኣሕሊፉ ሃቦም። ንዘነውር ርኽሰት፣ ዓይነ ልቦና እንተ ደኣ ተደፊኑ ከማዛዝን፣ ልክዕ ከምኡ እዩ ትጋጢምዎም እቶም ሊቃነ ካህናት፣ ጸሓፍትን ፈሪሳውያን። ብሊቅነት ዝወዳደሮም ሰብ የለን። ብምሉኡ መጻሕፍቲ ሙሴ ብቓሎም እዮም ዝሽምድድዎ ነይሮም። ጎይታ ዝገበሮ ተኣምራት ከኣ እንተ ብቐጥታ እንተ በቶም ዝልእኽዎም ሰባት ገይሮም መዓልታዊ እቲ ዝገብሮ ተኣምራት ይፈልጡ ነይሮም ማለት እዩ። ሰይጣን ኣእምሮኦም ስለ ዝደፈኖም ግን እዚ መጺኡ ሰብ ደድሕሪኡ ስዕብ ኣሎ። ንሕና ኣስራት በኹራት በሊዕና ከቢርና ንነብር፣ እዚ እንተልዩ ክንከብር ኣይንኽእልን ኢና። እዚ ንሕና ክንህሉ እንተኾይንና እዚ ክጠፍእ ኣለዎ። በቃ ሓንሳብ ኣእምሮኦም ስለ ዝተደፍነ ካብኡ ከኣ ናብዚ ሕጂ በጺሕናዮ ዘለና፣ ንሪኦን ንሰምዖን ዘለና ንኣምላኽ እንዳፈለጥዎ ከም ኣምላኽ ስለ ዘየገልገልዎ እግዚኣብሔር ንዘነውር ርኽሰት ኣሕሊፉ ሃቦም። እዚ እቲ መወዳእታ እዩ ማለት። እግዚኣብሔር ይሰውረና። ስለዚ ብኹሉ ነገር፣ ብስቓይ፣ ኣካላዊ ስቓይ፣ ብቁጠባ፣ ብሓጢኣት፣ ብቐንዱ እቲ ካብ ኣምላኽ ምርሓቕ፣ እዚ ዘይበሃል በጀካ ክሳራ ጠቕሚ ዝበሃል የብሉን ማለት። እሞ ቃለ ህይወት የስምዓልና፣ ረዘነት ሓብትና። ሕራይ ካልኦት? ሕራይ ኣዴና ዓይነ ኣለም። ሕራይ ኣቦና፣ ኣብታ ናይ 14 ሲ ምናልባት ተረድኣኒ ክኾን ይኽእል እዩ። ብዛዕባ እቲ ዝኾነ ክንበልዕ ንኽእል ኢና ብድብል ሲ ክንበልዖም ዘይብልና ነገር ክልኩላት ከዓ ኣለዉ መስለኒ። እወ። ኩሎም ክንበልዖም ከም ዘይብልና ካልእ ይትረፍ እቶም በዓል ኣፍራስ እግሮም ስንጥቕ ዘለዎም ከም በዓል ከልቢ፣ ከም በዓል ኣድጊ፣ ሓሸማ ኣሎ። ሕጂ ንምሳሌ ናይ ሓሸማ ስጋ እሲ ብጣዖት ዘይተሓረደ ጥራይ ዘይኮነሲ ዘይተፈቐዱልና ክንበልዖምም ኣለዉ መስለኒ። እወ። ተዘይተጋግየ። ኣነ ጽቡቕ ኣሎ፣ ጽቡቕ ኣሎ። እወ። እግዚኣብሔር መስገን። እቲ ሕጊ እግዚኣብሔር ኣብ ዘለዎ ኮይኑ፣ ሓውካ ዘይምዕንቃፍ፣ ኣብ ዕዳጋ ዝጸንሓኩም ብልዑ፣ ኣብ ዕዳጋ ዝጸንሓኩም ብልዑ፣ ግናኸ ንጣዖት ተሰወኢ እንተኢልኩም ኣይትብልዑ። ደሓር እንታይ ኢሉ? ሓውካ ዝዕንቀፈሉ ዘበለ ዘይምግባር፣ ስጋ ዘይምብላዕ፣ ወይኒ እውን ዘይምስታይ ጽቡቕ እዩ። ይትረፍ ዶ ንኣምላኽ፣ ኣምላኽ ዘይፈቕዶሲ፣ እቲ ንገብሮ ነገር ንሰባት ዝዕንቅፍ እንተኾይኑ፣ ንሰባት ዝዕንቅፍ እንተኾይኑ እውን ክንገብሮ ከም ዘይብልና። ስለዚ እቲ ኣርእስቱ እቶም ብሕጊ እግዚኣብሔር ከልኪልዎም ዘሎ፣ ክሳብ ሕጂ እውን ክልኩላት ዘለዉ፣ ዋላ ብእምነትና ዋላ ብሰብ ምግባርና፣ እቲ ቀንዲ መልእኽቲ እንታይ እዩ? እዚ መን ሓሪድዎ፣ መን ኣኸስቲንዎ ዝበሃል፣ እንታይ ሽሙ ለሚድናዮ ዝጸናሕና፣ በጊዕ እንተኾይና እንድሕር ኣስላማይ ኣኸስቲንዋ፣ ሓሪድዋ፣ መስሊማ ኣላ። ክርስትያን እንድሕር ሓሪድዋ ኸዓ ኣኸስቲና ኣላ። ከምዚ ዝበሃል ርኢዶን ርድኢትን ነይሩ። ናብዚ ኣጠሚቱ እዩ ኸዓ ሃዋርያ ቅዱስ ጳውሎስ። ዝያዳ ግን ሓውና መምህር ተኽለማርያም ኣብ ማእኸልና ስለ ዘለዉ፣ ዝያዳ ንዖም ከዓ ዕድል ክቦም እዩ። ሓውና መምህር ተኽለማርያም። ጽቡቅ ጌርኩም መሊስኩማ ኢኹም። ኣቦይ መርጌታ ዝውስኸላ የብለይን። ሕራይ። ቃለ ህይወት የስምዓልና። ክብሪ ንኣምላኽ ይኹን። ኣሜን፣ ኣሜን። እወ። ምግላጽ የብዝሓልኩም። እወ፣ እንታይ እዩ ኣብቲ ዝሓለፈ ግዜ ካብ ጥንቃቐ ክኸውን ይኽእል፣ ንሻራ ክኸውን ይኽእል፣ ንኻልእ ጉዳይካ ኢልካ እውን ክኸውን ይኽእል። ኣብ ሮብዓም ወዲ ሰሎሞንን ኢዮርብዓም ወዲ ናባጥን ዝነበረ ፍልልይ፣ ሮብዓም ወዲ ሰሎሞን ኣብ ኢየሩሳሌም ነጊሱ ከሎ፣ የሮብዓም ወዲ ናባጥ ናይ ኣቦኡ ናይ ሰሎሞን ወተሃደር እዩ ነይሩ። ዓልዩ ኣብ ሰማርያ ነቶም 10 ነገድ ሒዙ፣ መንግስቲ ምስ ኣወጀ ግን ቀዳማይ ንኢየሩሳሌም ዘኸይድ የብልኩምን፣ ታቦት ኣብዚ ገይረልኩም ኣለኹ ኢሉ ጣዖት እዩ ገይሩ ማለት እዩ። ንባዕሉ ክህነት ሸይሙ፣ ነቶም ካልኦት ዘይሕጋውያን ሰባት ከዓ ክህነት ሸይምዎም ማለት እዩ። ብድሕሪኡ ዝመጸ እንታይ እዩ? የሕዋት እዮም። ሰብ ኢየሩሳሌም ዝሰተይሉ ሩባ ከይትሰትዩ፣ ሰብ ይሁዳ ዝሓዝዎ ነገር ከይትሕዙ፣ ሰብ ይሁዳ ዝሓዝዎ ነገር እንተሒዝኩም ክትረኽሱ ኢኹም። ምናልባት ኣብ ምዕራፍ 4 ሓብትና መኣዛ ቅዱሳን ጠቒሳታ ነይራ። ጎይታ የሱስ ክርስቶስ ማይ ኣስትይኒ ምስ በላ ነታ ሳምራዊት እንታይ ኢላቶ? እስኻ ይሁዳዊ ከለኻ ካባይ ካብ ሳምራዊት፣ ኩሎም ደቂ እስራኤል እኮ እዮም ካብ ሓደ ዓሌት ዝወፅኦም። እዚ ግን ክሳብ ሽዑ ግዜ እቲ ምፍልላይ፣ እቶም ገዛእቲ እንታይ እዮም ዝገብሩ? ከባእሱኻ እንተደልዮም ብድላዮም የባእሱኻ ማለት እዩ። ምስዚኦም ከይትቐርቡ፣ ናብዚኦም ከይትኸዱ፣ እዚኦም ጸላእትኹም እዮም፣ እዚኦም ከምዚኦም፣ እዚኦም ከምዚኦም ይብሉኻ ማለት እዩ። ነቲ ዝወድእዎ ንሱ ዕዮ ምስ ወድኡ ካልእ ዕዮ እንድሕር ክቡኻ ደልዮም ከዓ የሕዋት ኢኹም፣ ከምቲ ንሰምዖ ንሪኦም ዘለና ኣብ ዓለምና እዩ ማለት እዩ። ሕጂ ብሰይጣን ናይ ምፍልላይ ስራሕ እዩ ዘለዎ። ኣምላኽ ዘይፈቐዶ ምፍልላይ ኣብ ቅድሚ ኣምላኽ ቅቡል ከም ዘይኮነ፣ ካብቲ ክንፍለየሉ ዘለና ግን ካብኡ ረሓቑ ኢሉ ጎይታ ካብ መብልዕ ጥራይ ዘይኮነ ካብ ኩሉ ክንርሕቀሉ ዘለና ግን ካብ ከምዚኦም ዝመሰሉ ረሓቑ፣ ተጠንቀቑ ኢሉ ክንርሕቀሉ ዘለና ግን ብንጹር ሂብና ኣሎ። ስለ ቃላቱ እግዚኣብሔር ዝተመስገነ ይኹን እሞ ንዑ ሃዋርያ ጳውሎስ ኣስፊሑ ገሊጽዎ ዘሎ። ሓራይ ካልኦት? ሓራይ ካልኦት? ግዜና ንጠቐመሉ። ተወድሶ ከንቱ ዘይኮነ እቲ ምትብባዕ ኣብ መንፈሳዊ ኣገልግሎት ኣብ ናብራ እውን ጥዑም ዘረባ ዓጽሚ ጋንንቲ ይሰብር እንዲዮም ዝብሉ ወለድና። ኣብ ቁጽሪ 8 ጸሎትን ምስጋናን ምዕራፍ 1 ማለት እዩ። እምነትኩም ኣብ ኩሉ ዓለም ስለ ዝተወርየት ቅድሚ ኩሉ ብዛዕባኻትኩም ንኣምላኸይ ብኢየሱስ ክርስቶስ ኣመስግኖ ኣለኹ እዩ። ብጣዕሚ ብቓል እግዚኣብሔር እንድሕር ተኸቲልና ንስኹም ንፉዓት ኢኹም፣ ንስኹም ብሩኻት ኢኹም፣ ንስኹም ቅዱሳት ኢኹም ከምኡ ይኮነን ዝብሎም ዘሎ። ግን ገለ ምትብባዕ ክብሎም ዝደለየ እምነትኩም ኣብ ኩሉ ዓለም ስለ እተወርየት ኢሉ። ጣዖት እዮም ዘምልኹ ነይሮም። ብጣዕሚ ንሃዋርያት ዘሸግሩ ዝነበሩ ናይ ሮማ መንግስቲ በምልኾ ጣዖት ዝፍለጥ መንግስቲ እዩ ነይሩ። ንብዙሓት ሃዋርያት ንብዙሓት ምእመናን ከዓ ኣብ መቕሎ ከይተረፈ ንበዓል ኣግናጢዮስ ምጥው ዝኣንበሳ ዝበሃሉ ክንደይ ዋጋ እዩ ተኸፊሉ። ሕጂ እዚ ኩሉ ሓሊፉ እምነት ምስ ተቐበሉ ግን እንታይ እዩ ዝብሎም ዘሎ? እምነትኩም ኣብ ኩሉ ዓለም ስለ እተወርየት ቅድሚ ኩሉ ብዛዕባኻትኩም ንኣምላኸይ ብኢየሱስ ክርስቶስ ኣመስግኖ ኣለኹ። የተባብዖም ኣሎ እቲ ዝበፅሕዎም ዘሎ። ግን እቲ ናእዳ እቲ ክብሪ ግን ንመን እዩ ዝህቦ ዘሎ? ንኣምላኸይ ብኢየሱስ ክርስቶስ ኣመስግኖ ኣለኹ። እዚ ኣብ ቀዳማይ ምዕራፍ እዩ ማለት እዩ። ሕራይ ኣብ ቀዳማይ ምዕራፍ ናብ ሕብረት ገጹ ጽርኣውያን ወንጌል ቅድም ንኣይሁዳዊ ከምኡ እውን ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እሞ ብወንጌል ኣይሓፍርን እየ። ነፍሲ ወከፍና ከም ዝምልከተና ንዝኣምን ዘበለ ሓይሊ ኣምላኽ ንምድሓን፣ ንዝኣምን ዘበለ ወንጌል እንታይ እዩ? ወንጌል ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ። ክብሪ ምስጋና ንዑ ይኹን። ሕራይ ካልኦት? ሕራይ ኣዴና መምህር ሳራ። ኣነ ድማ እንታይ ተማሂረ? ከይንእበይ ተመረፅና ኢና ኢልና ንፈልጥ ኢና ኢልና ሕጊ ተኸቲልና ኢልና ከይንእበይ ይምህረና ኢለ ይርድኦ። ሕጂ እስራኤላውያን ዝተመረፅና ህዝቢ ኢና ኢሎም ብዙሕ ስለ ዘብሉ፣ ግን ኣምላኽ ብናቶም ምግጋይ ገይሩ ንኣና ድማ እድል ሂቡና ማለት ምእንቲ እንታሽሙ ክንብል። እሳቶም ተኣቢዮም ስለ ዝፈልጡን ህግን ዘኽብሩ ስለ ዝኾኑስ ንኣምላኽ ናቶም ጥራይ ገይሮም ክርእይዎ ከለዉ፣ ግን ነቶም ሓጣን ዝኾንና ድማ እግዚኣብሔር ዘይተመረፅና ዓሌት ድማ እግዚኣብሔር በቲ ናቶም ጌጋ ገይሩ ንኦም ክምህር ኢሉ ንኣና ድማ ከም ዝመረፀና እድል ከም ዝሃበና ተማሂረ። ካልእ ድማ እዚኣ እንታይ ሽሙ፣ ብዙሕ ሓጢኣት ኣብ ዘለዎስ ጸጋ እግዚኣብሔር ይበዝሕ ንዝብል ድማ በዚ ዘለናዮ ግዜ እቲ ኩነታት እንዳረኣኻ ትፈርሕ እሞ ኣምላኽ ሲ ዝያዳ ከማን ኣብ ሕጂ እዋን እዚ ከም ዘሎ ምሳና እና ንተስፋ ክንገብር ሞር ድማ ንካልኦት እውን ክንፅዕር ኣብኡ ክቐርቡ ክንፅዕር ሲ ይሕብረና ማለት ኢለ ተረድኤ። ቃለ ህይወት፣ ቃለ ህይወት የስምዓልና። እግዚኣብሔር መስገን ንካልኦት ከይንንዕቕ፣ ንካልኦት ብምንዓቕና ክብርና ኣብሊፅና ብምርኣይና ኣብ ትዕቢት ከይንወድቕ፣ ኣብ ትዕቢት እንድሕር በፂሕና ከዓ ሓደ እቲ ዝኸበደ ሓጢኣት ሰይጣን ዝዓየሉ ትዕቢትን ተስፋ ምቑራፅን ክልተ ጫፋት እየን ማለት እዩ። ክትዕበየሉ እንተኽኢልካ ከም ትዕበ ይገብረካ። እንድሕር ክትዕበ ዘይክኢልካ ከዓ ተስፋ ከም ዝቆርፅ ይገብረካ እሞ ሓደ ከይንዕበ፣ ካልኣይ ከዓ ብዙሕ ሓጢኣት ኣብ ዘለዎ ጸጋ ኣምላኽ በዝሕ እዩ። እሱ ስለ ዝኾነ ኢኻ ጸላእቱ ኮለና ኢሉ። ጸላእቱ ኮለና ኣምላኽ ምእንቲ ጸላእቱ መይቱ። ስለዚ ኣብ ትሕቲ ዝኾነ ይኹን ኩነታት ሃሊና ተስፋ ቆሪፅና ጸሎት ከነቋርፅ ከም ዘይብልና፣ ኣብ ትሕቲ ዝኾነ ኮይንና ናብ ንስሓ ገጽና ክንጥምት ከም ዘለና ናይ ብሓቂ ዓቢ ነገር እዩ። ብዙሕ ሓጢኣት ኣብ ዘለዎ ኣብኡ ከዓ ጸጋ ኣምላኽ ይበዝሕ እዩ። ቅድስቲ ቤተ ክርስቲያን ኣብ ናይ ሰኑይ ውዳሴ ማርያም "ሀበ ሃለወት ብዝህተ ኃጢአት በህየ ትበዝህ ጸጋ እግዚኣብሔር ሰአሊ ለነ ቅድስት" ይብል ማለት እዩ። ቃለ ህይወት የስምዓልና ኣዴና መምህር። ሕራይ ካልኦት ኣዴና ህይወት፣ ሶሪ። ሕራይ ሓንሳብ ህይወት ሓብቲ ኣዴና ዓይነ ኣለም ናይ ሕጂ ድያ ኢዳ ሓፋፊላ ኣላ ናይ ዓንተበ? ናይ ሕጂ። ሕራይ ቀጽላ ኣዴና። ንህይወት ሃብዋ ድሕሪ ኣኽብል ኣነ። ደሓን ክህባ እያ ደሓን በላ ናባ። ክብሪ ንኣምላኽ ይኹን። ተመስገን ንመስግን ተማሂርና ከምዚ ቅድም ኣብዚ ዓዲ ድመጻእኩሉ ግዜ ኣነሲ ብዛዕባ እዚ ሕጂ ናይ ሕጂ ተስተምህሩና ዘለኹም ከምዚ ከይተረድኣና ከሎ በጊዕ ሓሪዶም ሒዞምለይ መፂኦም ሲ ኣይበልዕን እየ ኢለ ሽግር ገይረ። ስለምንታይ መን ከም ድሓረዳ ስለ ዘይፈልጥ መን ሓሪድዋ ኢለ እየ ክበልዕ ኢለስ በኸየ። ኣውደ ዓመት ፋሲካ ኣከባቢ እዩ ነይሩ። ሓወይ ሓሪዱ ሒዙለይ መፂኡ ሲ ክንዲ ሕጉስ ዝብል ምስ ረኣኽዎ ሰንቢደ። መን እዩ ሓሪድዎ እዚ ደኣ ሕጂ ዘምፅኣለይ ከመይ ገይረ ክበልዖ ኢለ ሲ ብዙሕ ከምዚ ተማሂርና ደይምፍላጥና ሲ እቲ ሽዑ ግዜ ብሽፍን ዝበለ ነገር መፂና ዋላ ሓንቲ እንታይ ዝበሃል ዘይብልና ጥራይ እታ ናይ እግዚኣብሔር ቃል ሓደ ሓደ ንፈልጣ ሒዝና ሲ ምሕረት ናይ ኣምላኽ ከም ዘሎ ኣምላኽ ብምሕረት ከም ዝጥምተና ናይ ልብና ከም ዝፈልጥ ሲ ኣይርዳእና ነይሩና። እዚኣ ክብል ኢለ እየ። ኣምላኽ ይመስገን ብዙሕ ንምሃር ኣለና። ከስተንትኖ ጸኒሐ ማለት እዩ ብዛዕባ እቲ ቀደም ዝሓለፍዎ ኩነታት ሲ ብጣዕሚ ኣምላኽ ይመስገን። ክብሪ ንኣምላኽ ይኹን። ተማሂርና ሕጂ ግን ኩሉ ከመይ ክንገብሮ ከም ዘለና ተረዲኡና። ኣሜን። ኣምላኽ ይመስገን። ኣሜን። ብባህሪኡ ኣምላኽ ሲ ክብሪ ምስጋና ይብፅሓዮ። ኩሉ እቲ ዒላታት ናይ ዓድና ሲ ኣራዊት፣ ኣዛብእ፣ ወኻርያ፣ ኩሉ ኣራዊት ለይቲ ክሰትይሉ ይሓድሩ። ንግሆ መፂኡ ሰብ ከዓ ካብኡ ቀዲሑ እዩ ማይ ዝሰቲ ማለት። የሕዋት ከለዉ እቶም ኣይሁዳውያንን ሳምራውያንን ግን የሕዋት ከለዉ እቲ ኣይሁዳውያን ዝቐድሕሉ ማይ በቃ ርኹስ እዩ ነቶም ሳምራውያን። እቲ ሳምራውያን ዝቐድሕሉ ሩባ፣ ወሓዝ ሩባ እኮ እዩ። ክሳብ ክንድዚ እዩ ነይሩ እሞ እግዚኣብሔር መስገን። ሕራይ ህይወት ሓብትና። እሺ ቦና፣ ኣብታ ቅድሚኣ ቀድም ኣቢልኩም ትገልፅዋ ነበርኩም ምስ ኣብ ምዕራፍ 4 ኣክቹዋሊ መምህር ተኽሉ ፅቡቅ ገይሩ መቸም ምስጋና ብጣዕሚ ተዓዲልና ኢና ከም ዝኣመሰሉ መምሃራን ክህልውና። ቴንክ ዩ መምህር። ኣብታ ምዕራፍ 4 ከስተንትና ከለኹ ኣብርሃም ብግብሪ ዘይኮነ ብእምነት እዩ ፀዲቑ። መሽኻ እምነት ምስ ፀጋ ዝተታሕዘ እዩ፣ ግብሪ ምስ ሕጊ ዝተታሕዘ እዩ። እዚኣ ሕጂ ንዓናሲ ሓደ ሓደ ግዜ ይገብር ኣለኹ ኢልናስ እቲ እምነት ሸለል ክንብሎ ከስተንትና ከለኹ ብግብሪ ከም ትፀድቕ እዩ ዝነግረና ዘሎ ኣብዚ። ኣሚን ብእምነት ከም ትፀድቕ ግብሪ ክህሉ ኣለዎ እንድዩ፣ ግን ይገብር ኣለኹ እንዶ ኢልናስ ክንዕሾ ከም ዘይብልና ከስተንትና ከለኹ ብደንቢ ገይሩ ገሊፅዋ እዩ መምህር። እቲ ፀጋ ከዓኒ እቲ ናይ እምነት ፀጋ ከዓ I mean፣ እቲ እምነት ምስ ጸጋ ዝተተሓዘ ከም ዝኾነ፣ ግብሪ ከዓ ምስ ሕጊ። ሕጂ እቲ ሕጊ ክኸብር ኣለዎ፣ ግን እታ ተጽድቐካ ግን እምነት ከም ዝኾነት ኣብዚኣ ብደንቢ ጌርና፣ ብደንቢ ገይሩ ገሊፅዎ እዩ መምህር ሓውና። ብጣዕሚ ከስተንትና ከለኹ ሲ ክልቲኡ ክሰርሕ እንድዩ፣ ክልቲኡ እምነትን ግብሪ እንዳገበርካ ክትከይድ ኣለካ። እምነት ኣሊካ እውን ግብረ ክትገብር ኣለካ። ግን ኣብታ እምነት ብደንቢ ከተብል ከም ዘለካ ኢለ ከስተንትና ፀኒሐ በቲ ዝገለፆ መምህር እሞ ንሳ ክገልፅ ኢለ። ቃለ ህይወት፣ ቃለ ህይወት የስምዓልና። ኣቦታትና መምህራን ቤተክርስትያን እንታይ እዮም ኢሎም ዘለዉ? ተኣምኖሰ መሰረት እዩ እቲ እምነት መሰረት እዩ። ተግባር ከዓ ፍረ እምነት እዩ። ሕጂ እታ ብግብርና ኣይንጸድቕን ኢና ትብል ቃል ነቲ ኣብ መስቀል ዝወዓሎ ደም ክርስቶስ ዋላ ሙሉእ ዕድሜኻ ጸሊኻ፣ ሙሉእ ዕድሜኻ ሰጊድካ፣ ዋላ ንካላትካ ንሰማዕትነት ከፊልካ ነቲ ደም ክርስቶስ ብዋጋ ክዕደግ ኣይከኣልን እዩ። እዚኣ ክትርዳእና ማለት እዩ። እንታይ ደኣ ኣሎ እቲ ግብሪ ደኣ እንታይ እዩ? እቲ ግብሪ ፍረ እምነት እዩ። ኣቦና ኣብርሃም እንታይ እዩ ገይሩ? ካብ ዓድኻ ውፃእ፣ ካብ ህዝብኻ ተፈለ፣ ናብታ ኣነ ዝኣዘዘካ ዘለኹ ቦታ ኪድ ምስ ተባህለ ናበይ ከም ዝኸይድ ከይፈለጠ ተኣዘዘ እዩ። ሕጂ እንታይ እዩ? ንእግዚኣብሔር ስለ ዝኣመኖ ነቲ እግዚኣብሔር ዝበሎ ቃል ከዓ ብምእዛዝ ኣጽዲቕዎ ማለት እዩ። ምስ ኣብ እርግንኡ ዝወለዶ ይስሐቅ፣ ንይስሐቅ ሰዋእዮ ምስ በሎ ከይወዓለ ከይሓደረ ናብ መስዋእቲ ሒዝዎ ኸይዱ። ስለዚ እግዚኣብሔር ኣብርሃም ንእግዚኣብሔር ኣመኖ፣ ንጽድቂ ከዓ ተቆጽረሉ። ስለዚ እምነት ተኣምኖሰ መሰረት እዩ። ብዘይ እምነት ግና ንኣምላኽ ከስምርዎ ኣይክእሉን እዮም። ግን ከምቲ ያዕቆብ ኢልዎ ዘሎ ስነ ምግባር ዘይብላ እምነት ከዓ ምውት እያ ኢልዎ ማለት እዩ። ብግብርና ኣይኮንና ንጸድቕ፣ ንድሕነት ብግብርና ዋላ ሙሉእ ዕድሜ ብሰማዕትነት ሓሊፍና እውን ንእምነት ንጽድቂ ንድሕነት ብግብርና ክንዕድጎ ኣይንኽእልን ኢና፣ ክወዳደር ኣይክእልን እዩ። ብኸምኡ ይጸድቁ ኢሉ ብእምነት ኢና ንጸድቕ። እቲ ዘጽድቕ እምነት ግን ፍረ እምነት ዘለዎ፣ ፍረ መንፈስ ቅዱስ ዘለዎ እምነት እዩ። እቲ እምነት ከዓ እንድሕር ግብሪ ዘይብሉ፣ ስነ ምግባር እንድሕር ዘይብሉ ምውት ይኸውን። ዝሞተ እምነት ከዓ ከድሕን ኣይክእልን እዩ ማለት እዩ። ቃለ ህይወት የስምዓልና ህይወት ሓፍትና። ቃለ ህይወት የስምዓልና ኣቦና ገሊፅኩምልና። Thank you። ሕራይ። ሕራይ ካልኦት? ኣብቲ ክንኮኖ ዘለና ተኪሩ ክገልጽ ከሎ ኣብ ምዕራፍ 6 ቁጽሪ 5 ሞትና ንሞቱ መሲሉ፣ ሞትና ንሞቱ መሲሉ ኣብ ሞቱ እንተሓቢርናዮስ ኣብ ትንሳኤ ከዓ ክንሓብሮ ኢና። ንኣንፊ መገደይ እንታይ ከዘኻኽር ይኽእል? እቲ ታሪክ እንዳረኣና ተን ብግልና ዝወሃባና መልእኽቲ ግን ብቐጥታ ብግልና ዝወሃባና ሞትካ ንሞት ክርስቶስ እንተዘይመሲሉ ኣብ ትንሳኤ ክርስቶስ ኣይተሓብርን ኢኻ እዩ ዝብለኒ ዘሎ ሃዋርያ ቅዱስ ጳውሎስ። ሞትካ ንሞት ክርስቶስ ከም ዝመሰለ ሕጂ ኣረጋግጽ። ብግለይ ንዓይ ከምኡ እዩ ዝብለኒ ዘሎ ማለት እዩ። ንኹላህና ኸዓ ልክዕ ከምዚ ኣርእስቲ ኣብ ካልኣይ ጢሞቴዎስ ምዕራፍ 2 ቁጽሪ 11ን 10 እንታይ ኢሉ ዘሎ? ምስኡ እንተሜትና ምስኡ ክንትስእ ኢና፣ ምስኡ እንተተዓጊስና ኸዓ ምስኡ ክንነግስ ኢና እዩ። ሕጂ ተን ዝያዳ ክነስተባህለለን ዘለና ተን ንግልና ዝምልከታ ብሓቂ እዚኣ ኣላ ዶ ምሳይ? ከመይ ገይረ ይዕቅባ? እዚኣ የላን ምሳይ? ከመይ ገይረ የጥርያ? ምግዳል ኢሉ ተጋደሉ ኢሉ ማለት እዩ። ቃለ ህይወት የስምዓልና። ሓራይ ካልኦት? ሕራይ፣ መምህር ተኽለ ማርያም። ኣነ ኸዓሲ ኣብታ ናይ ምዕራፍ 12 ደላ ፍቕዲ 2 ሲ እቲ ሰናይን ባህ ዘብልን ብምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳባትኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ እዩ ዝብል። እቲ ሰናይ ፍቓድ ኣምላኽ ሰናይ ምዃኑ፣ ፍቓድ ኣምላኽ ባህ ዘብል ምዃኑን ክንፈልጥ ይግባኣና። እዚ ምስ መለጥና ከዓኒ ክንሕደስ፣ ከምቲ ትማሊ ዝነበርናዮስ ክንከውን የብልና ንምባል እየ። እሞ ኩላትና ኢና ንምሃር ዘለና። እቲ ንምሃሮ ዘለና ኣብ ልብና የሕድሮ። ናይቲ ዓንተወይ ዝነበረት፣ ካፕቴን ኣዴታትና ሓንቲ ክትገልጽ ከላሲ ናይ ተርቸልየን እንታይ ኢሉ፣ ደም ሰማዕትነት ዘርኢ እምነትና እዩ። ንዓቶም ከዓ ክንርስዖም ከም ደይብልና። ምክንያቱ ደም ሰማዕትነት ብኣኣቶም ኣቢሉ እቲ ዘርኢ እምነት ናትና ንሕና በቂልና ማለት እዩ። ንሳቶም ስለ ዝተሰውኡልና፣ ንሳቶም ስለ ዝሓለፍዎ ነዚ ኩሉ ግዜ ከዓ ክንዝክሮ ይግብኣና ክብል ኢለ እየ። ቃለ ህይወት የስምዓልና ኣቦና። ኣሜን ኣሜን። ቃለ ህይወት የስምዓልና መምህር ተኽሉ። ብርግጽ ቅዱስ ኣግናጢዮስ ምጥው ለኣንበሳ ናብቶም ጥሙያት ኣናብስቲ ክድርብይዎ ከለዉ እቶም ደቁ ተምሃሮኡ ክበኽዩ ከለዉስ እንታይ ኢልዎም? ስጋይ ድኹዒ ኮይኑ ደመይ ከዓ ወሓዚ ፈልፋሊ ማይ ህይወት ኮይኑስ ንቤተ ክርስቲያን ከጥልላ ክነብር ኢልዎም ማለት። ልክዕ ኣብቲ ኣግናጢዮስ ምጥው ዘኣንበሳ ዝተሰዋኣሉ ሰማዕትነት ዝተቐበለሉ እዩ እቲ ናይ ቅዱስ ጴጥሮስ ቤተ ክርስቲያን፣ እቲ ዝለዓለ ቤተ ክርስቲያን ተሃኒፁ ዘሎ ማለት እዩ። እሞ ስለዚ ከዓ እዩ ቃል ኣምላኽ፣ እቶም ቃል ኣምላኽ ዝነገርኹም መራሕትኹም ዘክርዎም ዝብል። እታ ቀዳመይቲ ዝጠቐስዋ መምህር ግን ኣብ ሮሜ 12 ነዛ ዓለም እዚኣ ኣይትምሰልዋ እዩ። ብዙሕ ግዜ ዝጥበራ ሰይጣን ንሰምዖ ኢና። ዋ፣ ኩሉ ሰብ እንዲ ከምኡ ዝገብር፣ ኩሎም ኣቕሽቲ እንዲዮም ከምኡ ዝገብሩ፣ ኩሎም ጳጳሳት እንዲዮም ከምኡ፣ ኩሉ ሰብ እንዲ ከምኡ ዝገብር፣ ኩለን ኣንስቲ እንዲየን፣ ኩሉ ሰብ እንዲ ከምኡ ዝገብር፣ እስኺ ዲኺ በይንኺ፣ እስኻ ዲኻ? ከምኡ ዓይነት ጠባሪ ዝኾነ ድምፂ ሰይጣን፣ ውዲት ሰይጣን ክንሰምዕ ንኽእል ኢና። ነዛ ዓለም እዚኣ ኣይትምሰልዋ። ኣብ ዓለም ከምዚ እዩ፣ እስኻትኩም ግን ከምኡ፣ ኣባኻትኩም ከምኡ ኣይኮነን። ኣብ ኣህዛብ እቶም ጎይተቶም፣ እቶም ገዛእቶም እዮም ዝገዝእዎም። ኣባኻትኩም ግን እቲ ገዛእ ክኸውን ዝደሊ ጊልያ ይኹን፣ እቲ ቅድም ክኸውን ዝደሊ ድሕሪት ይኹን፣ እቲ መምህር ክኸውን ዝደሊ ተምሃራይ ይኹን፣ እቲ ክኸብር ዝደሊ ትሕት ይበል ኢሉ ኣባኻትኩም ግን። ስለዚ ነዛ ዓለም እዚኣ ኣይትምሰልዋ። እዚኣ ኸዓ ኣጸቢቕና ከነተኩረላ፣ ተቐባልነት ክንረክብ፣ ሞገስ ክንረክብ፣ ጥቕሚ ክንረክብ፣ ሓላፍነት ክንረክብ ንኽእል ኢና። ግን እዚ ንክርስቶስ ብምምሳልና እምበር ንዓለም ብምምሳልና ክኸውን የብሉን እዩ። ቃለ ህይወት የስምዓልና። ካብተን ወሰንቲ ዝኾና መልእኽቲ ናይ ሰብ ሮሜ እየን ማለት። ሰናይን ባህ ዘብልን ሙሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጥ እምበር ነዛ ዓለም እዚኣ ኣይትምሰልዋ። ኣብዛ ዓዲ ጽቡቕ ነገር እዚ ወቕትታት ክቕየር ከሎሲ እዚ ከባቢና ዝግራብ ሙሉእ ለውጢ እዩ ዝገብር ማለት እዩ። ሙሉእ ለውጢ። ምናልባት ኣብ ዓድና በብቕሩብ ረግፍ፣ ገሊኡ ከይረገፈ ከሎ ገሊኡ ቆጽሊ ውስኽ፣ ገሊኡ ክረግፍ ከሎ ዕምባባ ገብር፣ ብዙሕ የስተባህለሉ ይነበርኩን ኣብ ዓድና። ኣብዛ ዓዲ ግን ከምዚ ትርእይዎ ኩሉ ገረብ ብዘይ ሓንቲ ቆጽሊ ልክዕ ከምዚ ዝደረቐ ዝነቐጸ ዕንጨት ናይ ዓድና ይመስል ማለት እዩ። ሕጂ እቲ ለውጢ ማለት እዩ። እቲ ወቕቲ ክልወጥ ከሎ እቲ ቆጽሊ ይወፅእ፣ መሬት ከምዚ ሕጂ ኮይናት ዘላ ናብ ኣምላኽ ምስ መጻኻ፣ ኣብ ዝፋን ክብሩ ምስ መጻኻ ከዓ ነብስና ከምኡ እያ ትጠልል። ምኽንያቱ ቅዳሴ ማርያም ክቅድሱ ከለዉ ኣቦታትና ትሰምዕዎ ትኾኑ። ዘያጠልል ኣዕጽምተ እምብዝሃ ፈድፋዱ እምብዝሃ ጣዕሙ ፈድፋደ ይብል ማለት እዩ። ወበከመ ተጋባእክሙ ዮም በቅድስት ቤተ ክርስቲያን ያስተጋባእክሙ ውስተ ኢየሩሳሌም ሰማያዊት። ከምዚ ሕጂ ተጋቢእኹሞ ዘለኹም ኣብዛ ቅድስት ቤተ ክርስቲያን ኣብ ሰማያዊት ኢየሩሳሌም የጋብእኹም። ኣብ ሰማያዊት ኢየሩሳሌም የጋብእኹም። ኣብኡ ኸዓ ኣብቲ ደብረ ጽዮን ሃገረ ቅዱሳን ከዓ የዕጽምቲ ዘጥልል ድምፂ ኣምላኽ የስምዕኹም ኢሉ። ናይ ኣቦይ ብሩኻት ብሒደት እሙናት ኮንኩም ኢኹም እሞ ኣብ ብዙሕ ክሸመኩም እየ ዝብል ናይ በረኸት ቃል የስምዕኹም ይብል። ሕራይ ቃለ ህይወት የስምዑልና። ኣብዚኣ ኸዓ ንእሽተይ ክብላ ዝሓሰብኩ ነይረ፣ ንቦናይ ሕጂ ዳ ወፂአ ድራይቭ እናገበርኩ ኮይነ እምበረይ። ሕራይ። እወ፣ ቃለ ህይወት የስምዓልና መምህር ተኽለ ሓወይ፣ ኩልኹም ኣቦታትና። ኣብታ ናይ ፍርዲ ትብል፣ ፍርዲ እግዚኣብሄር ሲ ሓቀኛ ፈራዲ በጀካ ሓደ ኣምላኽ ዋላ ሓደ ከም ዘየለ፣ ፈራዶ ናይ ዓለም ከዓ፣ እቲ ፍርዲ ሓቂ ከም ዘይኮነካ እንዳፈለጡ ከለዉ ነቲ ዘይኮነ ከጉልሕዎ፣ ደጊሙ ከዓ እቲ ሓቂ ከም ዝወፅእ፣ ማለት ኩሉ ግዜ ሓቂ ሓቂ እንድያ ትወፅእ እያ። ኩሉ ግዜ ዋላ መዓልታት ትንዋሕ ትንዋሕ ብዙሕ ግዜ ትውሰድ እምበረ ፍርዲ እግዚኣብሄር ግን፣ ንዕኡ ዝሕብኦ ከም ዘየለ፣ እቲ ፍርዱ ግን ብጸሎት ከዓ ይምለስ ምዃኑ፣ ክምለስ ምዃኑ እግዚኣብሄርና ዋላ ፈርደና ፍርዲ ንዕኡ ኩሉ ፈራዲ እሱ፣ ካብኡ ክንሕባእ ከም ዘይንኽእል እሞ፣ ግን እንተኾነ ብምሕረቱ ከዓ ነቲ ፍርዲ ሓሲብዎ ዝነበረ ብጸሎትን ብምምላስን ከም ዝምለስ እግዚኣብሄርና ሓቀኛ ፈራዲ ግን እስኻ ተጋጊኻ ኢኻ ድብሎ ደየለ። ናይ ዓለም ፈረድቲ ግን፣ ነንሕድሕዶም ክገላለጹ ከለዉ ትሰምዖም ማለት እዩ። ሕጂ እዚ ልቢ ምስ ገበርና ንሰምዖ ዘለና ኩሉ ድሕሪ ባይታ ዝስማዕ ሓቂ፣ ማለት ነንሕድሕዶም ክወቃቀሱ፣ ንስኻ ተጋጊኻ፣ ንስኻ እባ ከምዚ ጌርካ፣ ንስኻ እባ ኣዊጅካ ነዛ ዓለም ኣጥፊእካያ፣ ንስኻ እባ ከምዚ እንዳበሉ። ንእግዚኣብሄር ግን ተጋጊኻ ድብሎ ዋላ ሓደ የለን። ስለዚ ብምምላስና ንሕና ግን ንሕና ክንመልሶ ንኽእል፣ ነቲ መዓት ክወርደና ዝተመደበ ብጸሎትን ብምምላስ ናብኡን ከኣ እግዚኣብሄር ከም ዝምለስ። እዚኣ ኣስተንቲነ እሞ ቃለ ህይወት የስምዓልና። እግዚኣብሔር ይመስገን። እግዚኣብሔር ሓቀኛ ፈራዲ ምዃኑ፣ እግዚኣብሔር ሓቀኛ ፈራዲ ምዃኑ፣ ፍርዲ እግዚኣብሔር ከኣ ዘለኣለም ዝነብር ምዃኑ፣ ሰባት ግን ዓቕሚ ብምስኣን፣ ሰኣን ምፍላጥ፣ ብጉርሒ፣ ብስስዕቲ፣ ብጥቕሚ፣ ብስልጣን፣ ብወገንነት፣ ብሻራ፣ ብዝተፈላለየ ቁጽሪ ዘይብሉ መገድታት ዝህብዎ ውሳኔ ቅኑዕ ክኸውን። ስለዚ ኸኣ እግዚኣብሔር ሓቀኛ ፈራዲ እዩ ዝበሃል ማለት እዩ። ኣብ ነፍሲ ወከፍ ገበናት ክፍጸም ከሎ፣ ገበናት ዝፍጽሙን ገበናት ዘፈጽሙን ገበናት ዝጥንስሱን ተባሂሎም ብቐሊል ኣብ ሰለስተ እዮም ዝኽፈሉ ማለት እዩ። ስለዚ ሰይቲ ጲጢፋር ንዮሴፍ ከተወንጅሎ ከላ፣ እቲ ዝኾነ ሓቂ ኣብ ውሽጣ ትፈልጥ እያ ማለት እዩ። ኣቦና ዳዊት ኣብታ መዝሙር ንስሓ 51፣ "ንሓቅስ ኣብ ውሽጢ ኢኻ ትደልዮ" ኢሉ። ወለድና ኸኣ ኣሰሮም እጥለል እንታይ ይብሉ? "ኣፍ ክዛረብሲ ልቢ ንዕቕ" ይብሉ። እቲ ናይ ገዛእ ርእስና ልቢ ማለት እዩ። ምኽንያቱ ሓቀኛ ሚዛን እዩ ዘለዎ ልብና። ኣፍ ዘይኮነ ክዛረብ ከሎ፣ "ኣታ ኣፍ ግደፍ እባ፣ እዚ ትብሎ ዘለኻ ከምኡ ኣይኮነን፣ ኣፍ ክዛረብ ልቢ ይንዕቕ" ኢሉ። ስለዚ ሰይቲ ጲጢፋር እቲ ኩነታት ብርግጽ ትፈልጥ እያ ማለት እዩ። ግን ነቲ ሓቂ ክትጥምዝዞ ስለ ዝደለየት፣ ሓደ ዘምስል ነገር ከኣ ሒዛ ማለት እዩ። ክዳኑ ኣትሪፋ እያ ማለት እዩ። ስለዚ ናበይ ኣገልቢጣቶ? ናብ በዓል ቤታ ኣገልቢጣቶ። "ንስኻ ግልያ ክበሃልሲ ሓደ ግልያ መምጻኻ እምበር ካባና ዝበልጽ ግልያ ኣምጺኻ ክሰሓቐለይ ከምዚ ክትገብር" ኢላ እንደገና ጭጉራፍሲ ሃሪማ ተእዊ ይብሉ ወለድና። ናብ በዓል ቤታ እያ ገልቢጣቶ ማለት እዩ። ስለዚ ንሱ እውን ባህሪ በዓልቲ ቤቱ ስለ ዝፈልጥ፣ ነቶም ሰባት ጸዊዑ ስለ ዘይነበረ፣ "እንታይ ርኢኹም፣ እንታይ ሰሚዕኹም?" ምስ በለቶ፣ "ዋ፣ በዓልቲ ቤትካ ከምኡ ኢላህና እዮም ኢሎም እምበር፣ ዮሴፍ ከምዚ ገይሩ ክደፍራ ክፍትን ከሎ ርኢናዮ ኣይበልዎን" ማለት እዩ። ሕጂ ዝኾነ ገበናት ክፍጸም ከሎ፣ ጠንሰስቲ ገበን፣ ፈጸምቲ ገበን፣ ኣፈጸምቲ ገበን ተባሂሎም ኣብ ሰለስተ። ስለዚ ውሳኔ ናይ ሰባት ብዝኾነ መልክዑ ሓቁ ዘይኮነሉ ምኽንያት ብዙሕ ብዙሕ መገዲ ኣለዎ። ናይ እግዚኣብሔር ግን፣ እግዚኣብሔር ሓቀኛ ፈራዲ እዩ፣ መሓርን ርሕሩሕን እዩ ምስ በለ፣ ንገበነኛ ግን ከም ጻድቕ ኣይሪኦን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልኦት፣ ሓውና መምህር ተኽለማርያም ከኣ ሓንቲ ጥቕሲ ካብ ማርቆስ 12:17፣ "እምበኣርሲ ናይ ቄሳር ንቄሳር፣ እቲ ናይ ኣምላኽ እውን ንኣምላኽ ሃቡ" ኢሉ መለሰሎም። ብኡ ድማ ገረሞም ኢሉ። ቄሳራትሲ ልኡኻት እንዳሰደዱ ከቃጸይዎ ዝውዕሉ ዝነበሩ እዮም። ጎይታ ግን ሓቀኛ ፈራዲ ስለ ዝኾነ፣ እዚኦም ቄሳር ንኣምላኽ ስለ ዘይኣምኑ፣ ጽቡቕ ስለ ዘይገብሩ፣ ንቄሳር ከይትህቡ ኣይበሎምን። ምኽንያቱ ሓቀኛ ፈራዲ እዩ። ናይ ቄሳር ንቄሳር፣ ናይ እግዚኣብሔር ከኣ ንእግዚኣብሔር ሃቡ። ቃለ ህይወት የስምዓልና። ሕራይ ካልኦት? ሕራይ ስለ ቃላቱ እግዚኣብሔር ዝተመስገነ ይኹን። እዚ ኣስተንቲነ፣ እዚ ተረዲእኒ፣ እዚ ሕቶ ኣሎኒ ንብሎ እንተሊና፣ ቁሩብ ደቃይቕ ኣለውና፣ ግዜና ክንጥቀመሉ ንኽእል ኢና። እንድሕር ከምኡ ዘይብልና ግን፣ እግዚኣብሔር ይመስገን ኣቦና ብመልኣከ ሰላም ቃለ ምዕዳን ሂቦም ብጸሎት ክዓጽውልና ነቦና ናብ ኣውደ ምሕረት ብትሕትና ይዕድም። ኣቦና፣ ኣነ ሓንቲ ኣላትኒ። ሶሪ። ክስታይ ክትበርሃለይ ደልየ ኣብታ ሮሜ ምዕራፍ 7 መምህር ክገልጸልና ከሎሲ፣ ኖት ወሲደ ነይረ። ብሓድሽ መንፈስ ደኣ እምበር በቲ ናይ ቀደም ባርነት ከነገልግል የብልናን። ሕጂሲ እቲ ናይ ቀደም ባርነት በቲ ወንጌል ኣቢልና፣ ኣባና ኸ ከመይ እዩ? ኣብዚ ሕጂ ዘለናዮሲ ብሓድሽ መንፈስ ኢና ከነገልግል። እቲ ናይ ቀደም ባርነት ተሪፉ እዩ። ከመይ እዚኣ ቁሩብ ቴክስት ገይራትኒ ኣላ ንዓይ። እቲ ናይ ቀደም ባርነት ክንብል ከለና ሲ እሱ ደኣ ተቢሉ እንዲ ሕጂ ጎይታና የሱስ ክርስቶስ ምስ በለስ መፂኡ ንዓና ከድሕን ምስ መፀሲ እቲ ናይ ቀደም ተሪፉ ብሓድሽ መንፈስ እንዲና ነብል ዘለና፣ ሓቂ ድዩ ዋላስ ብጌጋ እዩ ዝርድኦ ዘለኹ? እታ ሃዋርያ ቅዱስ ጳውሎስ ሲ ካብ ናይ ጎይታ ትምህርቲ እንዲ ምፅእዋ፣ ጎይታ ከዓ እንታይ ኢልዎም? ንሓድሽ ወይንስ ኣብ ሓድሽ ትሕርብቲ የዕርቕዎ፣ ክልቲኦም ከዓ ይእርነቡ ኢሉ እዩ ትምህርቲ ሂቡ ማለት እዩ። ኦኬ። ንሓድሽ ወይኒ ኣብ ሓደሽቲ ሕርብቲ። ኣብ ሓድሽ ኪዳን ኣለና እንደበልና ናይ ብሉይ ኪዳን፣ ኣብ እምነት ኣለና እንደበልና ናይ ዘይኣመንቲ፣ ኣብ ቅድስና ኣለና እንደበልና ናይ ርኹሳት ኣዘራርባ፣ ከምኡ ዓይነት ኣብ ህይወትና እንተ ደኣ ሃልዩ፣ ስለዚ ኸኣ እዩ ብሓድሽ መንፈስ ብሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። እተን ክንመስለለን ዝግበአን ነገር ኣቐሚጥዎ ኣሎ ማለት እዩ። እቲ ህያውን ቅዱስን ባህ ዘብልን ኢሉ ማለት እዩ። ስለዚ እንድሕር ኣብአን ዘየሊና ኣብ ኣንጻሩ ቦታ ኣለና ማለት እዩ። ስለዚ ኸኣ እዩ ጎይታ የሱስ ክርስቶስ ንሕና እኮ ደቂ ኣብርሃም ኢና፣ ንሕና እኮ ተገዚእና ኣይንፈልጥን ኢና ክብልዎ ከለዉ፣ ብሓቂ ብሓቂ እብለኩም ኣለኹ፣ ሓጢኣት ዝገብር ዘበለ ኩሉ ባርያ ሓጢኣት እዩ፣ ዓስቢ ሓጢኣት ከዓ ሞት እዩ ኢልዎም ማለት እዩ። ሕጂ ንሳቶም ብናፃ እውን ሓራ ኣይነበሩን፣ ግን ብስጋ ዘይኮነ ብነፍሲ ይዛረቦም ነይሩ። ነዛ ዓለም እዚኣ ኣብታ 12 ጠቒሾማ ዝነበሩ ደጊመ ከንብባ እየ እሞ ብንጹር ተቐሚጣ ኣላ ማለት እዩ። ሃዋርያ ቅዱስ ጳውሎስ ኣነ ንክርስቶስ ከም ዝመሰልክዎ ንዓይ ምሰሉ ኢሉ ማለት እዩ። ቁጽሪ 1ን 2ን ከንብበን እየ። እምበኣርሲ ኣሕዋተየ ንስጋኹም ኢሉ፣ ነስተብህለሉ ሕጂ። ንስጋኹም፣ ብዙሓት ወንጌላውያን ኢና፣ ሰበኽቲ ወንጌል ኢና ዝብሉ፣ ኖ ኖ፣ ነፍስና ድሒና እያ፣ ነፍስና ጸዲቓ እያ፣ ዋላ ሓጢኣትና ስጋ እንተገበረ በቃ ኣሚንና ጸዲቕና ኢና እንዳበሉ ነፍሶም ዘዐሽዉ ብዙሓት እዮም። ካብዚ ከምኡ ዝሰውረና። ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርብዎ ብምሕረት ኣምላኽ ምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። ቅድሚ ምዝራብና፣ ቅድሚ ምስራሕና፣ ቅድሚ ዝኾነ ስጉምቲ ምሳድና ኩሉ ስራሕ ኣብ ኣእምሮ እዩ ዝፍጸም ማለት እዩ። እቲ ሰናይን ባህ ዘብልን ሙሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ሰናይን ባህ ዘብልን ሙሉእ ፍቓድ ኣምላኽ። ንፍቓድ ኣምላኽ ድየ ዝሓስብ ዘለኹ? ፍቓድ ኣምላኽ ድየ ዝዛረብ ዘለኹ? ፍቓድ ኣምላኽ ድዩ እቲ ዝገብሮ ዘለኹ? ወይ ፍቓድ ርእሰይ እዩ፣ ወይ ፍቓድ ዓለም እዩ፣ ወይ ፍቓድ ሰይጣን እዩ? ነዚ ኩሉ ኣብ ነፍሲ ወከፍ ደቂቕ ኣብ ንሓስበሉን ኣብ ንዛረበሉን ኣብ ስጉምቲ ንወስደሉን ነዚአን ከነነጽረን እዩ ዝደሊ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። Thank you ኣቦና፣ ኣብሪኹምልና። ሕራይ ኣዴና ዓይነ ኣለም ኢድ ሓፍ ኣቢላላ ንሕጂ ዶ ትኾን ናይ ዓንተበይ? ንዓትወይ ኣቦና። ሕራይ፣ ሕራይ፣ ሕራይ። ዝነሰለ ህይወት የስምዓልና። ኣሜን፣ ኣሜን። ሕራይ ቃለ ምዕዳን ሂቦም ብጸሎት ክዓጽውልና ነቦና ኣቤ መልኣከ ሰላም ናብ ኣውደ ምህረት ብኽብሪ ይዕድም። ሕራይ፣ ሕራይ ኣቦና፣ ከመይ ውዒልኩም? ኩልኹም ከመይ ቀኒኹም? እግዚኣብሔር ኣምላኽና ተመስገነ ይኹን። ቃለ ህይወት ተስማዓልና ኣቦና፣ ሓውና መምህር ተኽሉ ድማ፣ እግዚኣብሔር ዘመን ኣገልግሎትካ ይባርኽ። መመሊሱ ድማ ምግላጹ የብዝሓልካ። እግዚኣብሔር ኣብ ኩሉ ጉዕዞኻ የሰኒኻ። መዝሙር ዝዘመርቲ ሓፍትና መኣዛ፣ ከምኡውን ኩልኹም ነታ መዝሙር ኹን ነዚ ንኣስታት ኣርባዕተ ሓሙሽተ ወርሒ ክንመሃሮ ዝጸናሕና መልእክቲ ጳውሎስ ናብ ሰብ ሮሜ፣ ኩልኹም እዚ ተረዲእኒ፣ እዚ ፈሊጠ፣ እዚ እውን ኣስተንቲነ ኢልኩም ሓሳብኩም ክትህቡ ክትህባ ዘምሰኽን ኩልኹም እግዚኣብሔር ዘመን ኣገልግሎትኩም ይባርኽ። ኣብ ምዕራፍ 13፣ ኣብዛ ሮሜ ምዕራፍ 13 ቁፅሪ 1 ድሕሪ ጀሚርናስ እታ ኣርእስቲ እንታይ እያ ትብል? ክርስትያን ንበዓል ስልጣን ክእዘዝ ከም ዝግባእ እያ ትብል። እታ ቁፅሪ 1 ብኣምላኽ ዘይኮነ ስልጣን የልቦን፣ እቶም ዘለዉ ስልጣናት ከዓ ብኣምላኽ ተሰርዑ እዮም እሞ ነፍሲ ወከፍ ነቲ ኣብ ልዕሊኡ ስልጣን ዘለዎ ይገዛኣዮ ኢሉ። ሓቂ እዩ፣ ብኣምላኽ ዘይኮነ ስልጣን የለን። እቲ ስልጣን ንኣምላኽ ዘሐጉስ ትገብረሉ ዶ ኣይትገብረሉን፣ ትዓየሉ ዶ ኣይትዓየሉን፣ ናይቲ ተቐባል ስልጣን ይኸውን። እቲ ኩሉ ስልጣን ግን ካብ ኣምላኽ እዩ። ስልጣን ካብ ኣምላኽ ስለ ዝኾነ ድማ እቲ ኣብ ትሕቲ እቲ ስልጣን ዘሎ ነቲ ኣብ ልዕሊኡ ዘሎ በዓል ስልጣን ይገዛኣዮ ኢሉ። ነዛ ጥቕሲ እዚኣ ቁንጭል ኣቢልካ ወሲድካ ብዙሕ ኣሎ። ትእዛዝ እንዲሞ፣ ናይ መንግስቲ እንዲሞ፣ ናይ ሰበ ስልጣን ትእዛዝ እንዲሞ፣ ዝኣዘዙና ክንገብር ኣለና፣ ዝኣዘዙኻ ክትገብር ኣለካ ዝበሃል ኣሎ። ደጊሙ ሃዋርያ ጳውሎስ ናብ ፊልጲ መልእኽቱሲ ኣብ ምዕራፍ 4 ቁፅሪ 1 እንታይ ኢሉ? ኣቱም ጎይተት ንኣኻትኩም እውን ኣብ ሰማይ ጎይታ ከም ዘለኩም ፈሊጥኩም ንግዝኣትኩም ቅኑዕን ግቡእን ግበሩሎም። ነቲ ጎይታ፣ ነቲ ገዛእሲ ልዕሊኡ ጎይታ፣ ልዕሊኡ ገዛኢ ድማ ከም ዘለዎ። ኣብታ ሮሜ እንታይ ኢላ? ብኣምላኽ ዘይኮነ ስልጣን የልቦን እሞ ኩሉ ስልጣን ካብ ኣምላኽ እተሰርዐ እዩ። ነፍሲ ወከፍ ድማ ነቲ ኣብ ልዕሊኡ ዘሎ በዓል ስልጣን ይገዛኣዮ ኢሉ። ኣብዛ ፊልጵ ድማ እንታይ ኢላትና? ቆሎሴ ይቕረታ፣ ምዕራፍ 4 ቁፅሪ 1፣ ኣቱም ጎይቶት ንኣኻትኩም ኣብ ሰማይ ጎይታ ከም ዘለኩም ፈሊጥኩም ንግዝኣትኩም ቅኑዕን ግቡእን ግበሩሎም። እምበኣር እግዚኣብሄር ስልጣን ክህብ ከሎ፣ እግዚኣብሄር ክሸይም ከሎ፣ እግዚኣብሄር ሓላፍነት ክህብ ከሎ ብግቡእ ብቕኑዕ ክንመርሓሉ፣ ክንምርሓሉ፣ ከነገልግለሉ እዩ። ምክንያቱ ኣቱም ጎይቶት፣ ኣቱም ሰበ ስልጣን ኢና ትብሉ፣ ንዓኻትኩም እውን ጎይታ ኣብ ሰማይ ከም ዘለኩም ፈሊጥኩም ነቶም ኣብ ትሕቲኹም ዘለዉ ንግዝኣትኩም ቅኑዕን ግቡእን ግበሩሎም። ሕጂ ንጎይቶት ነቶም ሰበ ስልጣን ክንግዝኦም ክንእዘዞም ይንገረና ኣሎ። እቶም ሰበ ስልጣን ድማ ልዕሊኦም ጎይታ፣ ልዕሊኦም ድማ በዓል ስልጣን ኣብ ሰማይ ከም ዘሎ ፈሊጦም ነቶም ግዝኣቶም ድማ ቅኑዕን ግቡእን ክገብሩሎም ከም ዘለዎም። ሕጂ ናብ ምንታይ ክመፅእ ኢለ እየ? ኣብ ትንቢት ዳንኤል ምዕራፍ 3ን ምዕራፍ 6ን እንተ ደኣ ርኢና፣ ኣብታ ምዕራፍ 3 ኣናንያ፣ ኣዛርያ፣ ሚሳኤል፣ ኣብታ ምዕራፍ 6 ድማ ዳንኤል፣ ካብ እስራኤል ዓሌቶም ኣይሁዳውያን እዮም፣ ተማሪኾም ዝኸዱ እዮም። ኣብቲ ተማሪኾምሉ ዝኸዱ ኣብ ባቢሎን ኣብ ትሕቲ ግዝኣት ናቡከደነፆር ግና እዞም ኣርባዕተ መናእሰይ እዚኣቶም መጎስ ረኺቦም፣ ቋንቋ ናይቲ ዓዲ ተማሂሮም፣ ስርዓተ መንግስቲ መምርሒ ፈሊጦም፣ ስልጣን ረኺቦም፣ ብግቡእ ድማ ኣብ ስርሖም እሙናት እዮም ነይሮም። ንንጉስ ናቡከደነፆር እናተኣዘዙ፣ ነቲ ሕጊ ናይቲ ዓዲ ድማ ኣኽቢሮም፣ ኣብ ስርሖም እንከ ኣይነበረቶምን። ብግቡእ ስርሖም ኣኽቢሮም፣ ሕጊ ሓልዮም፣ ንንጉስ ተኣዚዞም ዝኸዱ ዝነበሩ እዮም። ካብ ዕለታት ሓደ መዓልቲ ግና ኣብታ ምዕራፍ 3 ንኣናንያን ንኣዛርያን ንሚሳኤልን እቲ ናይ ሽዑ እዋን ዝነበረ ንጉስ ኣብቲ ጎልጎል ሽዱሽተ ዝእመቱ ጎኑ፣ 60 እመት ቁመቱ ድማ ምስሊ ወርቂ ገይሩ፣ ነዚ ስገዱ፣ ነዚ ኣምልኹ ምስ በሎም እቲ ንጉስ፣ ወንጉስ፣ ነዚ ንስኻ ተኺልካዮ ዘለኻ ምስሊ ጣኦት ኣይንሰግድን ኣይነምልኽን ኢሎሞ። ሕጂ ብስርሖም በቲ ንጉስ ዝኣዘዞም ንስርሖም ዝምልከት ትእዛዝ ንጉስ ኣየፍረሱን፣ ምእዛዝ እውን ኣይኣበዩን። ብኣምላኾም ምስ መጾም እቲ ንኣምላኽ ዝግባእ ንዕጨ እምኒ፣ እቲ ንፈጣሪ ዝግባእ ንብኢድ ዝተሰርሐ ኢድ ከለዎ ዘይድህስስ፣ ዓይኒ ከለዎ ዘይርኢ፣ እዝኒ ከለዎ ዘይሰምዕ፣ ኣፍንጫ ከለዎ ዘይሽትት፣ እግሪ ከለዎ ዘይንቀሳቐስ፣ ኣፍ ከለዎ ዘይዛረብ ምስሊ ስገዱ፣ ኣምልኹ ምስ ተባህሉ ግና እምቢ ኢሎም። ናብዚ ሓዊ ክትኣትዉ ኢኹም፣ ካብ ኢደይ ዘናግፈኩም ድማ ክርእዮ እየ ምስ ተባህለ፣ እቲ ነምልኾ ኣምላኽ ካብ ኢድካ ከናግፈና እዩ። ካብዚ ጉሁር ሓዊ እውን ከድሕነና እዩ። ከድሕነና እንተዘይፈቐደ እውን ሲ፣ ነዚ ንስኻ ኣምላኽ ኢልካ ምስሊ ተኺልካዮ ዘለኻ ግን ከም ዘይንሰግድ ፍለጥ ኢሎም ነቲ ትእዛዝ ንጉስ ኣብዮምዎ። ሕጂ እዚ ነቲ ኣብ ሮሜ ዘሎ ብኣምላኽ ዘይኮነ ስልጣን የልቦን እሞ፣ እቶም ስልጣናት ካብ ኣምላኽ ዝተሰርዑ እዮም እሞ፣ ነፍሲ ወከፍ ነቲ ኣብ ልዕሊኡ ስልጣን ዘለዎ ይገዛኣዮ ዝብል፣ እዚ እብል ስለ ዘሎስ፣ እቲ በዓል ስልጣን ዝበለካ ግበረሉ ድዩ? ኣይኮነን። ሕጂ ግቡእ ስለ ዘይገበሩ እምቢ ኢሎም። ልክዕ ኣን ዳንኤል ድማ ሕልሚ ዝፈትሐ፣ እግዚኣብሔር ምስጢር ዝገለጸሉ፣ ኣብ ኣውራጃ ባቢሎን ስልጣን ዝነበሮ፣ ኣብ ስርሑ ብቕንዕና ዝዓዪ ዝነበረ፣ መሳርሕቱ ቀኒኦምሉ ብቕንኢ ተሲኦም ግና ንንጉስ ከይዶም 30 መዓልቲ ንዓኻ እስኻ ክትምለኽ ንዓኻ ክስገደልካ ምስ በልዎ፣ ኩሉ ምስ ተኣወጀ፣ ኩላ ክሰግድ ከላ፣ ኣብቲ እዋን እቲ ዳንኤል ግና ናብተን ናብ ኢየሩሳሌም ዝኸፍታ መሳኹቱ ተደቢሩ ሰጊዱ ንኣምላኽ የምልኽ ነይሩ። እቲ ካብ ኣይሁድ ዝመፀ ኣብዚ ስልጣን ሂብካዮ ዘለኻ ነቲ ንዓኻ ንምምላኽ ዝተገብረ ኣብዚ 30 መዓልቲ እዚ ግዲ ገበረን ምስ በልዎ፣ ተዘይሰገድካ ናብ ኣፍ ኣናብስቲ፣ ናብ ጥሙያት ኣናብስቲ ክትድርበ ኢኻ ምስ በሎ፣ ሎሚ ይሰግድ ናባኻ፣ ጽባሕ ኣይሰግድ ኢልዎ። ናብ ኣፍ ኣናብስቲ፣ ናብ ጉድጓድ ኣናብስቲ ተደርብዩ፣ ኣናብስቲ ኣይበልዕዎን። ነቶም ሰለስተ መናእሰይ ድማ እቲ ሓዊ ዝቃጸል ዝነበረ ድማ ኣየንደዶምን። እንታይ ክብል ኢለ ኣምጺኤዮ? ከምዚ ክትበልዓ ዝበልካ ኣባ ጉንባሕ ዛግራ በሎ ዝበሃል ኣሎ። እሞ መንግስቲ እንተኢሉ ሕልፍ ሓሊፍካ ንኣብነ እንጦንዮስ መንግስቲ ድሌቶም ክገብር ይኽእል እዮም። ጀነራል ድዮም ወይ ኮነሬል ድዮም? እዞም ኣቦ እዚኦም እኮ ቅብኣቶም፣ ሽመቶም መንፈሳዊ ሰማያዊ እዩ። እሞ እንታይ ክብል ኢለ እየ? ንበዓል ስልጣን ክንእዘዞ ግባኣና፣ ግን ብኸመይ? ኣብ ቦታ ኣምላኽ ኮይኑ ካብ ኣምላኽ ዝፈሊ፣ ኪድ ሰብ ቅተል ኢልካ ኢልካ በዓል ስልጣን ትቐትል ዲኻ? ኣብ ምንታይ ንእዘዝ? እቲ በዓል ስልጣን እውን ደረት ኣለዎ ክብል ኢለ እየ። ንበዓል ስልጣን ከነኽብር ንኹሉ ዘዝግብኦ ክንህቦ ቃል ኣምላኽ እነግረና እዩ። ግን ዝግብኦ ክትህቦ ንሱ ድማ ዝግብኦ እንተገበረ እዩ፣ ዘኽብር እንተገበረ እዩ። ኣናንያን ኣዛርያን ሚሳኤልን ዳንኤልን ንንጉስ ኣይኮነን ምእዛዝ ኣብዮም። እቲ ንስርሖም ዝምልከት ኣብቲ ተቐሚጦምሉ ተዋፊሮም ዘለዉ ስራሕ ነቲ መምርሒ ስራሕ ኣይኮኑን ምእዛዝ ኣብዮም። እንታይ ደኣ ንቦታ ኣምላኽ ዝትክእ ከም ኣምላኽ ኮይኑ ዝቐርብ ምስልን ፍጡርን ምስ መጾም ግና እምቢ ኢሎም ንንጉስ ምእዛዝ ኣብዮም። እሞ ንምንታይ ንእዘዝ ክንፈልጥ። ስልጣን ዘበለ ኩሉ ካብ ኣምላኽ እዩ፣ ብዘይ ኣምላኽ ዝኾነ የልቦን እሞ ነቲ ጎይተትኩም ተኣዘዝዎም ዝብል ኣሎ እሞ ኣብ ምንታይ ንእዘዝ ክንፈልጥ ምእንቲ እየ። ኣይንተኣዘዝ ኣይኮነን፣ ግን ኣብ ምንታይ ንእዘዝ? ንምንታይ ይእዝዙና ክንፈልጥ እግዚኣብሔር ዓይነ ልቦናና የብርሃልና። ነቶም ኣብ ስልጣን ዝመፁ ድማ ስልጣን ኣምላኽ ዝደልዩ ዘይኮኑሲ ነቲ ኣምላኽ ስልጣን ዝሃቦም ንኽብሪ ኣምላኽን ንዓታቶም ንመጎስ ነቶም ዝመርሕዎም ህዝቢ ድማ ብቕንዕና ብንጽህና ዝመርሑ ንዕብየት ንልምዓት ዝሓስቡ ሰበ ስልጣን ክህበና ድማ ኩልና እንታይ ክንገብር ይግባኣና? ክንጽሊ ይግባኣና። እሞ ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ደጊመ ሓውና መምህር ስለ ኩሉ እቲ ኣገልግሎትካ፣ ተገዳስነትካ፣ ምድላዋትካ ድማ ኩሉ ግዜ እግዚኣብሔር መንፈስ ቅዱሱ ልኢኹ ጸግኡ የብዝሓልካ። ስለ ኩሉ እግዚኣብሔር ምስጋና ይብጽሓዮ። እሞ መደብና ብጸሎት ክንዓጹ ኩልና ሓንሳብ ንጸሎት ሓፍ ንበል። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እቲ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጽርየና። ጸጋኻ እውን ኣፍሰልና። ጀካኻ እንፈልጦ ባዕዲ ኣምላኽ ይብልና። ቅዱስ ስምካ ንሰሚ ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ልነሱ ኩልና ኣሕድር። ኣብዛ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና ስለ ኩሉ ተመስገን። ስለዚ ጉባኤ እዚ ተመስገን። ጸለናዮ ጸሎት ከም ቃልካ ድለዩ ክትረኽቡ ለምኑ ክወሃበኩም፣ ማዕጾ ኳሕኩሕ ኣብሉ ክኽፈተልኩም ኢልካና ኢኻ እሞ ነዚ ቃል እዚ ተስፋ ገርና ኢና መደብና ብጸሎት ብለመና ጀሚርና እሞ ጸሎትና ለመናና ስምዓና። ሰሚዕኻ ድማ ኩሉና ሕቶ ኣለና እሞ ሕቶና ዝምልስ፣ ጾር ኣለና እሞ ጾርና ዘቕልል ግበረልና። እቲ ተምሃርናዮ ቃልካ ድማ ቃልካ ምዃኑ ተረዲእና ብናይ መንፈስ ኣእዛን ሰሚዕና ኣብ ኣእምሮና ክንዓቑሮ ኣብ ልብና ከነዋህልሎ ምውህላል ጥራሕ ዘይኮነ ድማ ነቲ ዘዋህለልናዮ ክንሓስቦ ከነስተንትኖ ክንምርሓሉ መገድኻ ንሕዘሉ ተኣዘዝናዮ ክንፍጽመሉ ድማ ንስኻ ሓግዘና። እዚ ኩሉ ንምሃሮ ዘለና ብመንፈስ ኣዕቢኡ ንዓኻ ዘፍልጥ ናብ ሰማይ ገጽና ዘጠምት ድማ ግበረልና። ንምሃሮ ዘለና ቃልካ ፈራዲና ኮናኒና ዘይኮነስ ኣጽዳቒና ክኸውን ንስኻ ሓግዘና። ቅዱስ እግዚኣብሔር ኣምላኽና እዚ ጉባኤ እዚ ኣብ ጉባኤ ቅዱሳን ኣብ ሰማይ ኣብ ዘለኣለም ዘሳትፍ ጉባኤ ግበረልና። ስለ ኩሉ ተመስገን። ከምዚ ዘይብሎም ሃበልና። ንዓና ንዝሃብካና ድማ ተጠቀምቲ ግበረና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና ንህዝብና ንጎረባብትና ኣብ መንጎና ሰላም ሃበና። እዚ ብሃገር ሱዳን ዘሎ ውግእን ወረ ውግእን ድማ ንስኻ ቁሩብ ይኣክል በለና። ቅዱስ እግዚኣብሔር ኣምላኽና ኣብ ሕማም ዘለዉ ስማቶም ንፈልጦም ዘይንፈልጦም ንኩሎም ብዓይኒ ምሕረትካ ጠምተልና። ሕማሞም ፈውስ፣ ስባሮም ጸግን፣ ስቓዮም ኣቕልል። ኣብ ሓዘን ዘለዉ ሓዘኖም ደብስ። ጠምዮም ጸሚኦም ዘለዉ ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርግሓሎም። ብስጋ ብነፍሲ ተኣሲሮም ዘለዉ ፍትሓዮም። ኣብ ወፍሪ ዘለዉ ደሓን የእትወልና፣ ኣብ መገሻ ዘለዉ ደሓን ምለሰልና። ኩሎም ወሊድና እነዕብዮም ዘለና ወዳቶም ኣወልዶም ዓበይቶም ንኣሽቶም ባርኸልና። ንዓኻ ዝኾኑ ግበረልና። ኩሉ ዝወለደ ይሕጉሰልና። ናይ ውሉድና ጠጥዑሙ ስምዓና፣ ጸጽቡቑ ድማ ኣርእየና። ብውሉዶም ዝጓሃዩ ይሕጉሰልና። ጓሂኦም ናብ ሓጎስ፣ ብኽያቶም ናብ ሰሓቕ፣ ሓዘኖም ናብ ደስታ ለውጥ። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ቅዱስ እግዚኣብሔር ኣምላኽና፣ ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። እዛ ዓለም ብኩሉ ትሕለፍ እያ። ሓሚምካ ጥዒኻ፣ ረኺብካ ስኢንካ፣ ተሓጒስካ ሓዚንካ፣ ዝኾነ ክትሕለፍ እያ። ካብዚ ምስ ሓለፍና ሓጎስ፣ ደስታ ኮነልና። ንስኻ ርድኣና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ ኣሎ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ። ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አብየ ካህናት ወአበ ዲያቆናት ሮን ጻድቁ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሉ ሰማያት። እግዚኦ መሐረነ ክርስቶስ ተመልአ 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ መልአ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። ኩሉ እተረፈ ግዜና ድማ ኣብ ክብሪ እግዚኣብሔር ኣብ ንዓና ጥቕሚ ከነውዕሎ እግዚኣብሔር ይሓግዘና። ንኩልኹም ዘመን ኣገልግሎትኩም ይባርኽ። ብሩኽ ለይቲ ይግበረልና። ኣሜን። ቃለ ህይወት የስምዓልና። ደሓን ሕደሩ ኩልኹም ኣቦታትናን ኣሕዋትናን። ኣሜን። ቃለ ህይወት የስምዓልና ኣቦታትና። ብሩኽ ለይቲ። ኣሜን። ራይ ዝኸበርኩም ህዝበ እግዚኣብሔር፣ ነዚ ቅድስት ቤተ ክርስቲያን ትህቦ ኣገልግሎት ኣብ ዘዘለኹሞ ኮንኩም ግዜኹምን ስራሕኩምን ኣወሃሂድኩም ብጥብኣትን ብኣንቃድዎን ክትከታተልዎ ዝጸናሕኹም ቅድስት ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። እቲ ብሕቡእ ዝርኢ እግዚኣብሔር ዓስብኹም ይኽፈልኩም። ከምቲ ክሳብ ሕጂ ብደሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ቅዱስ ፍቓዱ ዝኾነልና፣ ንዝመጽእ ግዜ ኸኣ ብደሓነ ሰላም ዓቂቡ ብደሓነ ሰላም ክንጋባእ ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ሕደሩ፣ ብሰላም የራኽበና። ኣሜን። Thank you ኣቦና፣ ኩልኹም ጥዑም ለይቲ። Thank you። ኣሜን። ቃለ ህይወት የስምዓልና፣ ብሩኽ ለይቲ። ቃለ ህይወት የስምዓልና። ኣሜን። ኩላህና ኣሜን። ስለ ዝነበረና ናይ ትምህርቲ ግዜ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና፣ ብሩኽ ለይቲ። ኣሜን። ንሕና እንተለና እግዚኣብሔር ተፈቐዶ ዝመጽእ ግዜና ቀዳማይ መልእኽቲ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ኢና ክንጅምር። ናይ ስዑ ሰባት ይበለና። ኣሜን። ኣሜን። ብሩኽ ለይቲ። ቃለ ህይወት የስምዓልና። ኣሜን።